إذاعة الرنا الدولية صوت أريتري مستقل. راديو الرنا ناصا دمص إرتراويان على زينا إرترا تركبن 4 هاجرات كن أفريقيا أبز عامة زي 3,000 هكتار زبادة مريت كالمع مغانن ودب مقبن حرشان علم مالت فاو أفليتو كيلاتات حرشان ملمع مريتن مسوكلتي إرترا إثيوبيا جيبوتن سودانن أم مجمري علتات نايزور حزي أب كارتوم أب زكايد وأخيبا برسة أقراب نموغانن زبادة مريت نملمعن كم زوسنو اتياهو قراوي تكال قليتو أبتناي كارتوم أخيبا إرترا 11 هكتار نملمع مدب كم زلو وقت حبرن كلا 300 هكتار كابزي أم مايمنة حقازن لعلي قاشن مخانو مقلت إفاو ينتصر بزي كازي أو كنات سحل سهرة زركبا إرترا سودان موريتانيان بشركنة فاون مولا تركين أبزغتسل 3 عامتات 15 هكتار مريت نملمع مدبالو إرترا تركبو سفيح زرقح زلو كنات سحل سهرة أب رئيستي زلو تفتراوي نغطي بسنكي مبراس أقراب أكبابيو لوتن تحت قولحتا نحملي لمعتن كاب عمت ناب عمت زباد مريت الناس فحيز متزلو أزد ما كبير حدا قادر كان كالي ناي أكبابي سعبيناتن كختل كم زغيل كيلاتات يتنكغو نإرتراز قلل وعلاك إح بحرن وشمت عدنن زواسنن هاقراتا بكايرو تخايدو اتزحلف سومون زتخايدة لعلوت وسلطان جيبوتي سودان يمن سعود عرب صومال قبصن يوردانسن ستساتفو وعلا أبصتا كل مايتي كبابي كهلو بزعبا زقبو متحقازتيو إذن هاقرات أبزحلف ورحون أب كايرو تمساسل وعلا كايدنين اتمت غخاب زحلف عمت أب سعود عرب كتما رياضة بزكايدو كالاي وعلاون نتا أب كايح بحري نوح قماقم التونن إرترا كمزقل لا يرسعن أبزي كاب 11 كساب 12 مقابيت أب كايروس سخايدة سالساي وعلا لعلوت سبسلطان منيسترتات مكلخالن قدات وطعن تساتيفام إرترا أبال لفنتي نايتي بسعود عرب زغومة متغخاب أب يمن نايزكايد زلوكينات كوانتخونت أب وعلاك إح بحرن وشمت عدنن زواسنن هاقرات كي تساتف تخلكل اللزل مخنيات بنتصور أي تفلتن مرحتي سومالن رئسم محدار بونتلاندن نمقرراب زتخايدة تدقاقامي فتنتات كمز فشل تحبيرو زي بستفلالي منقستات أبز غربا أوان دما بقدامي منيسر إثيوبيا زتخايدة ناي مقرراب فتنة زي تعاوتلو مخنيات بزرزراي تحبرن يغنبر فدرالو منقستي سومال حيزو زلو سومالي لاند زي تنتصل أكالو لاويت سوماليا زبل ترير مرقصي نتمقرراب عنكيفو خمزلو حيال وغناتي قلصو منقسي رئيسم محدار سومالي لاند بوغنو منقس سومال نتي أمونغوتن ببريطانيان إيطاليان زم محدرا زنبرا سومالي لاندن سومالن زنبرا مقزعتاو دوب كخبري زتصواع منيسر قدات وطاي إرترا أتو عثمان صالحن أما خاري بريزيدنت أتو يمان قبرابن ناب سومالي لاند زكايدو مبتحون بريزيدنت إسياس نتناي مقراب تبقسون موساد زعلم مخانو تحبيرو برحتي سومالن سومالي لاندن 19 مقابيت أبغانا كراخبو مدب تتحيزو 5 نبرز قلصو منشتات زينات كباب دما اتركب ككاير كم زي كهالم الكتام دحر موداق مرحي سومال نبر سياد باره أبشحن 991 سومالي لاندن بونت لاندن ناي قزار سن من محدار بممسرات كاب سومال تفنش إلن يركبا انتقو نزم رسم محدارات أهقراوي تقبل نتيب لنن سومال بفرنسا بريطانيان إيطاليان تغوزازيات جزاء من برا مزاقب تاريخ يحبرو زينة أبزي فتسام إذاعة الرنا الدولية صوت أريتري مستقل. راديو الرنا ناصا دمص إرتراويان أنا بقى يأكل ملختي حجي كونكن إليو معبلو من الشيخ صحف كله زي مصحف زي صحف كله أبزي يأكل إليه حزبي ينقص كله حزبي يأكل دبل مصحفي معبلو من الشيخ خلته هذا نصحفه مخنياتو إذا كله قالسي حزبي إرترا 3 عامت زتقالسن زدمين نفس وقف عليت كبر دم زخفلن لناس أنت حرنت إيو زي حزب زي كسمع زقبو حزبي كخبر زقبو حزبي سلازخوني أنا نخصحف بزعبو نخت
كختنتن تجديده مالتي أنا نابزي قرب وينز مزحف كصحف بزح فريح كمان ميرسوي كلنا فرحنا جزاء هاجرنا أفرحاتنا رعلاتنا نخن الزارب فرحنا حسابنا نخن جلس فرحنا نخن صحف فرحنا عباسات كوين زحزني 30 عمت تواجيخا دميغا هاجر كارخيبكا نزغزل أسران شمونتن عمتات دما إجرياو سنيلكا هاجر كاقديفكا فقود سدت تمره أما لا علم فحلكا أب قبلتات نايقوانت كم ودعف تشوقيتكا من باركوين عدلنا حزبي كبرت سينا يا أغلنا يا أغلنا يا أغلنا انتاي كدبنا يا أغلنا انتاي كدبنا كبرت سمعتنا خميك أنكم إذا قدمكم كسمعوا لصنحكم دمسي إنجنير يعبي مسفنيو إنجنير يعبي مسفن نحطتاتي كتملس فادن يخينكا مسايسل زلخا بشم سمعتنا يمسكنكا يغني لي غنزبكي نزعد زحابكن دماني أنا على خبرتي تسمعني يغني لي حرب حفتي خبرتي حبلي على ديكي يمسكنكا إنجنير عبيو كيلومي الرخيبرنا دلو بأقاتامي إزينا يأكل وسقاس درقان خلت تجزي مزيخا أبت محبرة ومرخبيتات ريكامو أو أتوكرنا خنزارب بزحات أبزنات كادرجة تمرت زلو بزحات دوكاترن إنجنير تاتن كتسوع سميعك اللهو أبت زرزر قدمي مأتاويقن إنجنير عبيو مسفن مني احتراب الكامو مسمعتي بعد خاتلالي رأي أنا يبي يوهانس مسفن بحلا بمرا هاي سكول ودي الحرير مع سوان اسمرا يونيفرسيتي بفيزيكس تمرغه بفيزيكس ودي مهرني رباطه كمونا كم حري اقلبلوت غيره بالحريو تسعان حموشتن بامريكا مزي بامريكا ما بناي كمبيوتر انجينيرين تماهير ماسترز حيزه كمونا بناي بايوميديكال انجينيرين ماسترز حيزه أبتي عودي استمهار كله لأسرع عمد كسر حسنيه ثلاثة قول علوني أب واشنطن دي سي مبزحته علمي أبزي لأسران حدا عمد قمة سنيحة مالتي كلمتي أبقى زرزر مأتاوي دراسي ناي معبلا وما قشاز بحلا خلت مصحفتونيها كبزع بأنجلي حتر زبالة ما حبريتها بنا معبلا وما قشا كم زولت يعني كمبيوتر انجينير سوفتوير انجينير جن بكابن سنتين ما مصحف دسبلن خصحف كترخ دسبلني انا عايد صحابه نقن كصحف انا مጨረሻ ولا قدم حج باز حانت صحيفه تنبركو ازي معبلا ومقشا خصحف تقدركو جن اسمرا بخلاي منقدي عد خيدي في ناي تكنولوجي كامباني خفتي دي حسب كده نيره اسمارتي 2013 كده شعو انترنت عينورن بدحريو نفيكيشن نخلت 3 ورح خيده نيره تعد زاوير مسراحو بزح نغير استبيله تي بزح سب وصيو صنيحني طبع بزح نغير على اوشت ايسي تاواخد فتره لي نغير ريه بحلف من سي كوص مسراحو شعو تي تقعزو كنتات كله مزا وصينا زلنا تمليس مسراقو كله قعزو مسراقو كصحف الى جميره مالت اتليست نتمن سينتي ابعد زلو هيوت ابو زاخن تايمسل الى كندي كصحفو دبركو زعبا ايرترا امريكا كصحف توسنكو دغددني نتي ابعد زلو ود هاجر نابرا سدت كن تايمسل ريفلكت خغبرلو نعو ممحرخون إلى مصحف كصحف جميرة مالتي إذا معبلا ومقشات ولاد الله خمال دي ولا خلت تبات معبلا ومقشة حج قصارني قدامين كلاين حجي بزعبا إيرترا أمريكاوي كاب سدتات حيزكا أبزن قبرو قالسي نورا نو كم إيرترا أمريكاوي أنا أبت كومينيتي واشنطن دي سي لا تزاوركو دعزوو ترس دزاربنا واناوي قدمي 10 عامات تايزاربنا نيرو حج تايزا عامات تايزارب نيرو حج لنكنا 5 ريون تايزارب لورستي نستاتسني تعزو سوشايتي حبرتسبن حناسي ننحدو ناو عالمي دلو ذا امريكا دفلت انا بزي واشنطن دي سي نحنا عالمي دلنا حج نعو تصحفو زانتا سمعهم تخيد ابز ايرترا بز تاكبلو دسولا نصحفو تاريخي دماني اكم وافر مالتي خلونا خلو جخوم الى معبلا ومقشا حدا خلته
دابل كل صحفر لهم مالتي سن مصحفتي ينببونن تو حيل بخرز قبرو قمقم حتير صما كم تردأكو ولا حاجة هم زسخات لنزل خاطي زحسكي أنجل أثناء سدة إرترا وحبرتها سبسي أبز تحلالخي أبقال بدراتات كم دنبر إخانة بإرترا زلو سبكت نقرا فتينكا لازم ولا وصيخاو نايت مكاني ودي هاخذ له دليها انتاي تي حجه انت نعيق دبلن انتاي ارترا خيت كاسني معبالي انداول الناس بزح ورك اتريه حجه بزح تنتناوها وندي سوق سلازلنا قللو ግን እቲ ስደት ክሪኦ ከለኹ እቲ ዝተማሃረ ክወፅ ኩሉ ዘስተወልደ ብዶብዲ ገለ ቋሪፁ ኸይድ ገለ ክብል ከሎ ገለ ካብዝስ ክነብሩን ክኽእሉን ህልኸውን ወይ እቲ ዝወፅውን እንታይ ጽበሎን ክፈልጥ ኣለዎ እጂ ኣቀዲሙ ፈሊጥ ደኸደውን ኣብ ጉዕዝኡ ዕወት ዘጋጥሞ ኣብ ስደት ኩን ኣብ ገለውን ሓሲብሉ ጸንሕ ሕጅስ ለምታይ ከዚ ኣደ ይበርክት ኢልካ ንዑየ ጽሒፎ ዝናሕና ብዝንጽ ነብሎ ነዚ ዲስ ዝቕመጥ ሓድሽ ነገር ኣይኮነን እቲ ኣብ ዓዲ ዝቕመጥ ግን እንታይ ናብራና ስኺልና ከምዚ ኣብ ኣስመራ ኺድና ዶላር ሒዝና ፍዕፊዕ ክንብል ከምኡ ደመስል ህይወትና ምስ መጽአን ገዛ እርሰይ ኣብ ኣሜሪካ መጽኤስ ምስራኣኽዎን ቀደም ኣብ ኣስመራ ከለኹ ደሓስቦም በበይኒ ነይሩ ሕጂ ንዓቶም ከይመጹስ እንታይ መስል ስደት ኣብ መንጎ ካልእ ዓሌት ክትነብር ከለኻ እንታይ መስል ትቀሊል ድመስለና ኣሜሪካ ናብራሲ ቀሊል ዲ ናይ በሓቂ بخلا علي زقات منا خمي إل كان نمجلاسيو أبا إنجنير ربيو تذكر كتب رحلة دليا نابنت نسخات سديد كاس تمرتو وسكاز بلت أطبع صراحة يزلك عمزي تردير اللغو السخا مستي تسديد كاز رخب كايو أو إرتراز رخب كايو عدلات رخب كا سلازي تبي إرتراز اللي سبقا أنا عخاريو أنت وتأس أنت خاطب له دلخا إزبز يقات إميتو له دلخا تأجمسي خابتي كرخواز خيل كالو تطبق عدلات يمرر دي وي كابتو إرترا شين وزل عدلات يخبر دي كم يجري يخردك كم يجري قبلك سبحان الله تناجر نرسخها حليف الكاس كم سؤال لها مساخي ملو بملو سامع الله جن أنت عاد بلاكي أما ترشح أنتاي تسديدنا مسأنتنا خنتاي حج تملسنا نابعينا خنملس مالتي اتدوص كوص خلون عقود نقون انتهي قاتمون كفلت مالتي امبري ابعدخا تيدلو شجر انسي دخا خوينه ابتعدي نيره دخنت فلتا تميت فلتا ابزمتي بدخنت هيساقي خدانا هيساقي منابر هيساقي يرداني جن اتي قصالي وحزي نابعد وانا جن كساب كندي خصبينا كساب كندي انقبلنا انا كساب كندينا عدوانا خنبر جن somehow مفتاح كبرلو انا زما صحف كورا نابراد ريفلكت كبرمبري اما مጨረሻ ግን مفتاح نركبالنا يكون انت يزبل لخو مسيلكا انجنير عبيو السخا خندمزا عينت ناي تمرتي بعد صقا خينكا تمرت خاص تطعيم كالون ربيح كاليخا كسراي بالكان بهيوتكا لك بتتدلي ما قد تمحير كايخا حجينا تسبسي اب كندي خمزي مسوص انا زنزن حلخ لا حقد منا ناتانا سوسايتي خمز قينو كابسروتو منقيسونا بكلا عد ختكل زي شجر زي غاطمو كندم مبال من اسياب عدو قينو كمز خزر خبك صقا نخركب دي تصحفلو وصلميت زلو برهان دي تولعلو كندب زلو صقمات كال حلخ لخن تنغرو يتمصاسي نعخان خطوص زغبركا زنزني ابزبل بتبعات سلامتاي دي صحفكا يدلك ادلخو بتقند كوز زي صحفك بتعمي صبوح حتى ناي بحق ناي صبوح حتى انا قد فنكا مጨረሻ سي اب عدو خنبر تخوينسا مጨረሻ سي ولا تحلخ لاخدا يغلص امبري زيرنا دماني سلمنتاي قطبا وديقو سلمنتاي كنعبلاي كالنا سلمنتاي سرح تساينو سلمنتاي دخنت بزيحو سلمنتاي زغلو چنقت مصيغن زيركا ناو يخمصكو حلخ لا هايبلني زيرون كوني ودا هاجر تخوينو عدو غديفو سلمنتاي يوصالو سلمنتاي قطبا ناوديقو سلمنتاي بزخونه ነገር አይተዓወትና ንኮ ناو يدم أحمد سونتن كفوكاي زبير تراسي حنت لحقوس زينا يقولنا كله دخيمو فقرا علم فحيدو we have to do something أنا سابر كتيلي حاسبها أبركتو كيا أبايا بركتو يا إنجنير عبيو ترى نتقندت أنك زخانة أنا يدخل شجر زخانة سكرو نحيف كايو إلى كنت وكر له ترى دين الله يا أخلنا يا أخلنا يا أخلنا انتاي كدبونا يا أخلنا انتاي كدبونا الرأي قرب دحريت مرس قبلك إنجنير عبيو أفتي مجمري أخذ تقصاون تصبيك كانيري كاب تقادلت زخونو سدريخات وليدكا سدرا بيت قدلي أمتم سدرا بيتكا
ዘጋጥሞም ብድሆታት ወለዶ ገድልስ ካብቲ ዝተሓሰየ ክፋል ናይቲ ሕብረተሰብ እዩ ሓቀይ ናይ ብሓቂ ስድራይ ሽዑ ሰብዓታት ምስ ዝለቑ ተጋደልቲኦም ኣሕዋተይ ቤት ትምህርቲ ሰውራ እዮም ከም ዝበልክዮ ስድራ ቤት ተጋዳላይ ዝለዓለ ከፊሉ ዝለዓለ ዋጋ ከፊሉ ግን ስድራና ኩላቶም ስድራ ቤት ተጋደልቲ ኣይረብሖም ክሳብ ሕጂ ድኻታት እዮም ስድራይ ድኻታት እዮም ሕጂስ ናይ ገድሊ ናይ ተጋደልቲ ከምቲ ዓስቦም ኣይረኸቡን ከምቲ ዝረኸብዎ ከምቲ ዝፀዓርዎ ከምቲ ዝቆሰልዎ ከምቲ ስንኩላት ስድራ ቤትና ስንኩላት እዮም ዝሕጅስ ኣብ ዝተፈላለየ መፅሓፍ ትንክፎየ ኩሉ ሻብ ማንዓይ ኣብ ውሽጠይ ዝትንክፈኒ ናይ ተጋዳላይ ፃዕርን ድኻምን መስዋዕትን እታ ቀንዲ ዝረኸበትና ኣብዚ ናይ ይኣክል እስኻ ሓደ ካብቶም ምሁራት ኤርትራውያን ተኻልኣይ ግዜ ይኣክል ክትብል ምስ መፅኻስ እዞም ዝስዕቡ ሰባት ኖሚኔት ክገብር ወሲነ ኣለኹ ማለት እዩ ዶክተር ዳዊት ኪዳኔ ዶክተር አለም ወልደርፋኤል ኢኮኖሚስት አለም አብርሃ ዶክተር አስመረት አሰፋው ዶክተር ሙሴ ስዩም ዶክተር ዳንኤል መብራህቱ ዶክተር ዮሐንስ ሃይሌ ዶክተር ታማስ ዶክተር ዮሐንስ ተንዬ ፕሮፌሰር መኳንንት አብለል ዶክተር አማን ዮሐንስ ዶክተር ጨፈና ሀብተ ማርያም ዶክተር ሳራ ዑባይ ዶክተር ኤዛን ዶክተር አስሞሮም የማኔ ዶክተር አስሞሮም አትላንታ ዶክተር ናትናኤል ዶክተር ሊጃም ዶክተር ሚሊዮን ዶክተር ቀሺ ተስፎም from እንዳ መዲና ዓለም ዲሲ ዶክተር ዳንኤል ፓርቲክል ዳንኤል ዶክተር ናሆር ሐድሽ ኢንጂነር ኦባዝጊ ዶክተር ሮቤል የሴፍ ዶክተር ገብሬ ዌስት ቨርጂኒያ ፕሮፌሰር ተስፋይ ዶክተር ተስፋ ለንደን ዶክተር ተስፋ ሚካኤል ዶክተር ተአምራት አፈወርቂ ዶክተር በላይ ዶክተር መንግስታብ ዶክተር ይርጋ ዓለም ሰመሬ ዶክተር ጊዶን ሳምሶን ዶክተር ሳምሶን ላይኔ ዶክተር ተስፋ ዓለም በርሄ ዶክተር ስቲፋኖስ ኪዳኔ ዶክተር ዮርዳኖስ ብስራት ኢንጂነር ኤፍረም ኢንጂነር ገብረ ሙሴ አርክቴክት ጸጋይ ዶክተር ጽጋቡ ኢንጂነር ሙልጌታ ሐድሽ ኢንጂነር አማኑኤል ሐድጉ ራይተር ኢዮብ በእምነት ጋዜጠኛ ኢዮብ ገዲል ኖሚኔት ገይረለኹ ማለት እዩ ወገናይ ታንክ ዩ ክንዲዚኦም ዝኣኽሉ ምሁራት ኣብ ጉዳይ ኤርትራ ኣብ ፖለቲካ ኤርትራ ማለት ፖለቲካ እንዲቲ ናይ ተቆጠባዊ ሽግር ፍታሕ ከምፅእ ዝኽእል ንፅበዮ ዘለና እቲ ፖለቲካዊ ሽግር ተተፈትሒስ ናይ ቆጠባዊ ናብኡ ክፍታሕ ክእል ዝብል ግምት እዩ ዘለኒ ስለዚ እዞም ኩሎም ምሁራት ኣብዚ ናይ ይኣክል ድምፂ ዝፀዋዕካዮም ከመይኹም ኣብ ኤርትራዋ ፖለቲካ ዘለኩም ተሳታፍነት ሕጂ ናይ ይኣክል ጎስጓስከ ብኸመይ መገዲኹም ሒዝኩሞ ዘለኹም በብውልቂ ድዩ ጥርንፍ ድበለ ድዩ መብርሂ ክትበኒ ደሊ ሓደ እንታይ ኣሎ መጽናዕቲ ንወስዶ ኩሉ ሻብ ወላ ሕጂ ምሁር ኣካል ክንወስድ ከለና እቲ ምሁር ኣካል ኣብ ናይ ምዕራብ ቁጠባ ተዋፊሩን ከመይ ነገራት ዝሰርሕ ፈልጥ ንዕልሊና ኮፊሉ ይዛተይ ሕጉስ ሰብ የለን ኦኬ ሕጂ ኩሉ ናይ ዩኒቨርሲቲ ሕብረተሰብ ናይ 30 ዓመት ጀነሬሽን ትኾንስ ንፈልጦ ኢና ኩሉ ትዛረብ ኢኻ ዝኾነ ቦታ ኤርትራውያን ማለት ካሊ ኤርትራዊ ማለት እዩ በቲ ዘሎ ፖለቲካል ሳይ ግን ሕጉስ ኣይኮነን ጅሲ ትሪፍሌክት ገብረኪ ቼንጅ ንለውጢ ይደሊ ካልእ ዝናይ ይኣክል ዳዋይ ጀሚሩ ፍኑዩ ውልቂ ሰብ ገብሮ ዘሎ እዚ ግን እንታይ ይደረዳክ መስለኪ ሶሻል ሚዲያ ወይ ዲጂታል ዓለምና ተቀይሩ እዩ ሕጂ ነፍስ ወከፍ ሓይል ኣሎ ነፍስ ወከፍ ባዕሉ ዜና እዩ ነፍስ ወከፍ ሰብ እዚ ዝግበር ዘሎ ምርጫ እዩ ኣብቲ መራሒ ምርጫ እዩ ቮትና ናይ ኤሌክሽን ሲስተም የለና ኣብቲ ዓዲ ክስታይ ግን ታተዋበቶ ሓይሊ ታዝኽእላ ሰብ ወፂኡ ይዛረባሉ ዓብይ ነገር እዩ ናይ ፅባሕ ወለዶ ይደርየካ ኣሎ ናይ ዘሎ ወለዶ ይደርየካ ዘሎ ሕጂ እቲ ኣክል ድማ ሪኢኺ ናቶም ሰባት ክሰሚዖም ከለኺ ብዙሕ ነገር ይስትንክፍ ካብ ኩሉ ድሕጉሰክ ድማ እቲ ኤርትራውሲ ልዕሊ ኩሉ ሓድነቱ ሓልዩ ጉዳይ ሃገሩ ከመይ ተሓሳስበሎ እዩ ድሕጉሰክ ነገር ካብዚ ኣክል ጉዳይ ዝረአ ኣሎ ሕጂ ስኻ ካብቶም ምሁራት እንዲኻ እቶም ምሁራት ኤርትራውያን ከምቲ ኩሉ ግዜ ዝደጋገም ኣብዚ ለውጢ ዝግበር ምንቅስቃስ እቲ ዝድለ ተራኹም ኣይተፃወትኩምን ዝብል ወቀሳታት ይቐርበኩም እሞ መጀመርያ ኣብዚ ወቀሳ እዚ ዘለካ ርእይቶ ክሰምዕ እሞ ፅቡቅ ኣለኺ ንሱ እቲ ምሁር ኣካል ከም ዝበልኩኺ ከምቲ ኣነ ሕጂ ሳምፕል ስታቲስቲክስ ወስድ ተፅኒዖምሽ ብምሉኡ ናይ ዩኒቨርሲቲ ሕብረተሰብ ገለ ሕጉስ ኣይኮነን ወፂኡ ግን ኣይዛረብን ስለምንታይ ኣይዛረብን ኣብቲ ሕብረተሰብ ሓዲሩ ዘሎ ፍርሒ ሕጂ ሓደ ካብዚ ዝጎስጓስ ደስ ትብለኪ ኣነ ዝተሳተፍኩ እንታይ እዩ ፍርሒ ስለምንታይ ፍርሒ ሓዲርና ስለምንታይ ሲ ብዛዕባ ጉዳይ ሃገርካ ድመሓየሸሉ ነገር
ከተقربስ ንፈርሕ ነዚኣሲ ዘፍርሕ ዚኣሳ ኩሉ ሰብ ሓዲራ ነዚኣ ስለዲ ደይ ሰበርና ኢና ድማ ኩሉ ሰብ ብብዙሕ ምኽንያት ክተኣኻኽብ ኣይክእልን እዩ ስድራ ኣለዎ ኣብ ዓዲ ኣለዎ ጉዳይ ገለ እንዳበለ እቲ ሰብ ሓሚሙ ከሎ ደኒኑ ንኸይድ ኣሎ እጅ ትምሁር ደየስተብህል ኣይኮነን ደይከታተል ኣይኮነን ኮፍ ክብል ከሎ ብዛዕባ ጉዳይ ሃገር ይዛረብ ቀሊል ናይ ጉልበት ምሁር ድማ ቀሊል ቁፅሪ ድማ የለና ብዛዕባ ክንደይ ብርቱዕ ሰብ ኣብ ክንደይ ቦታ ዝሰርሑ ክንደይ ክእለት ዘለዎ ኣሎ ግን ሱቕ ኢሉ ብፍርሒ ጥራይ እንታይ ክንገብር ኢሉ ሱቕ ኢሉ ዝኸይድ ዘሎ ብርማዓስ ዕሽሽ ኢልዎ ኮይኑ ጉዳይ ማለት እዩ እስኻ ንኣብነት ኣብ ጭቡጥ ተዛረብና ዝያዳ ሰማዒ ክርዳእና ስለ ዝኽእል ክሳዕ መዓስ ኢኻ ስጋብ ዝናይ ኣክል ዲኻ ድምፅኻ ደየስማዕካ ወይ ከመይ ተንብቦ ነርካ እቲ ኩነታት ናይ ኤርትራ ኣብዚ ክትበፅእ ዝገደደካስ እንታይ እዩ እስኪ ኣተኣሳስረና ምስቲ መንግስቲ ወይ ምስቲ ኣብቲ ስርዓት ዘሎ ዝነበረካ ርክብን መዓስ ተባቲኽካ ኣነ 95 ወፅየ ምሽ ካብ ዓደይ ሕጂ ምስቲ መንግስቲ ብታ ሓፂር ግዜ ወፅየ ብዙሕ ተመክሮ ብለይን ግን ኣነ ንዓይ ኢንፍሉወንስ ንዓይ ድፀለውኒ ቀዳማይ ዙር ወሪደ ነይረ እዛ ኩላ ናይ ዩኒቨርሲቲ ሕብረተሰብ እዛ ኩላ ማሓውስተይ ሳዋ ቀዳማይ ካልኣይ ሳልሳይ እንታይ ትብልዮ ቁፅሪ ወሪዶም ኣብ ናይ ወያነ ውግእ ተኻፊሎም ኣብቲ ናይ መንግስቲ ኣብ ዝተፈላለየ ስራሕ ሰሪሖም መብዛሕቶም ኣወፃ ኣለዎም ምሳና ሕጂ ነዚኦም ዛንታ ትሰሚዕ ኢኻ እዛ ኩላ ዋርሳይ ኣብ ግንባራት ዝነበረ ዛንታ ኣትሰምዓ ኢኻ ተማሃሮ ኣለዉ ባሞይ ኮፍ ኣቢሎም ተጠቕብሎ ኢሎም ትዛረቡኒ ኣብ ውግእ ዝነበሩ ኣብ ባድመ ሕጂ ብዚ ድመፁ ክንደይ ጀጋኑ ዛንትኦም እየ ዝሰምዑ ምክንያቱ ሳቶም እዮም ኣውዕ ኢሎም ኣነ ሕጂ እዞም መማህርተይ ክዛረቡ ከለዉ ብዛዕባ ኤርትራ ክቕስቕ ኢለ ዝሰምዑ ምክንያቱ ንሳቶም እዮም ውዒሎም ንሳቶም እዮም ተዋጊኦም ንሳቶም እዮም ተማሂሮም ኣብቲ ምምሕዳር ናይቲ መንግስቲ ኮይኖም ሕማቕን ፅቡቕን ሪኦም ኣነ 95 ምስ ወፃእ ክፈልጥ ንዓይ ዝፀለዉ ንሳቶም እዮም ሳዋ ከይደ ነርካ ቀዳማይ ዙርያ ወሪድና ነርና ንሕና ግንቶም ኣገልግሎትና ግን ቅድሚና ወዲና ነርና እቲ ተዓሊም ግን ኣወዳእና እንቶም ናይ መንግስቲ ስራሕኛ ነበርና ኣይተዓለምካን ቀዳማይ ዙርያ ማለት እዩ 4 ወርሒ ናይ ጉልበት ስራሕ ጥራሕ ሰሪሐ መፅእ ማለት እዩ ሕጂ እንታይ ኣሉለክ ንዓይ ፀለውንሲ እዞም ኩሎም ዋርሳይን እዚ ኩሉ ናይ ዩኒቨርሲቲ ሕብረተሰብ ምስቲ መንግስቲ ዝፀንሐ ንዕኦም ብዝያዳ ድፈልጥዎም ካብኦም ስታቲስቲክስ ወሲድኪ ኣብ ወፃእ ደለዉ ክንደይኦም ነቲ መንግስቲ ድፈትዎ ሕጂ ንሳቶም ተመክሮኦም ነብሩኻ ንሶም እዮም ዝፀልውና ዓይ ምክንያቱ ንሳቶም እዮም ምስኡ ዝሰርሑ ነይሮም ንሶም እዮም ዝያዳ ድፈልጥዎ ሕጂ ንዓይ ኢንፍሉወንስ ዝገበረንስ እዩ ኣብዚ ኸላይ ማዕበላዊ መገሻ ዝፀሓፍክዎ እንታይ ኣብ ዲስ ተዘዋዊረ ርአዮ ኤርትራውያን ኣብ ክልተ ተመቂሎም ተቃዋሚ ተባሂሎም ክበኣስሩ ኢና ክዳመይሩ ኢና ወል ንዓይ እንታይ እዩ ፅባሕ ከንታይ እዞም ሰባት እዚኦም ብረት እትወሃቡ ሲቪል ወር ማዕተና ከም ናይ ጀብሃን ሻዕብያን ምኾነ ማለት እዩ ከሎ ጋና ግን ስለምንታይ ሱቕ ንብል ከሎ ጋና ህዝቢ ኤርትራ እንድሕር ክከፋፈል ጀሚሩ ምልክት ናይ ውድቀት እዩ ንዓይ ንስዕ ናብ ስነ ፅሑፍ ዳኣትኹ ዜረ ዋላ ተቀዳማይ ክስታይ ይኹን ኣብ ካልኣይ ሆል ዲስካሽን ፖለቲካ ድገብሮ እንታይ እቲ ተቃውሞ እንታይ ይመስል ተቃውምቲ ኤርትራውያን ኣብ ክልተ ደንበ ተኸፊሎም ምርኣይ ማለት ንዓይ ትደሕዝኒ ስለምንታይ እዚ ኣድረስ ደይከውን ክሳዕ መዓስ ኢኻ ትፅበዮ እዚ ንዓይ ቀይርን ንሳቶም እቶም ኣብኡ ድወዓሉ ኣብኡ ዝነበሩ ክዕልሉኻ ዛንትኦም ትሰምዕ ንሱ ይቀይርና ኤርትራውንትም ኣኸይድ ነይረ ደልካ ንሓቀይ ኤርትራ ኣኸይድ ከለኻ ይረአየካ ነይሩ እቲ መሰረታዊ ነገር ንሓደ ህዝብን መንግስትን ብሰላም ዘንብሮም ዓበይቲ ነገራት ተጣሒሶም ክትርኢ ከለኻ ኸ ንሱ ንዓይ ሕጂ ክፅሕፍ ተገደደን ከምዚ 2013 ርአዮ ሓደ ዝረኸብኮ ሰብ ኮምፕሌን ዝገብር ብላዕ ጉቦ ርአየ ኣብቲ ዓዲ ከመይ መሰለ ባህሊ ጨዋ ዝነበሮ ህዝቢ ብዘይ ጉቦ ክትከይድ ኣይትኽእልን ክንደይ ሓለፍቲ ደስኪሎም ትሪኦም ፈቆዶ በራት እዚ ደስኪሉ ብለኻ ክንደይ ትርኢ እቲ ቁጠባ ብዚ ኣብ ወስተርን ዓለም ከድና ከመይ ይሰርሕ ርኢናዮ ከመይ ፋንክሽን ኣብኡ እቲ ነገር ከመይ ዝሰርሕ ክደናገርካ ከሎ ግርመካ ሽዑ ወሲነ ክቕይር ኣለዎ ዳፅዋይ ትፅሑፉን ናብኡ እየ ድኸይድ ኣነ ዜርካ ፅሑፉን ኣብ ፖሊሲ ዜርካ ክዕረ ዘለዎ ነገር ኣሎ ኣቅድም ኣቢልካ እዚ መንግስቲ ፅቡቅ ክሰርሖ ክእል ዝብል ግምት ነርካ ዶ ወላ ካብ መጀመርታ ኢኻ ብዓይን ጥርጣረ ትሪኦ ነርካ ንሕና ናፅነት ኤርትራ ሓልሚ መፅኡ ተሓጒስና ክሳብ 95 ዝነበርኩ ፅቡቅ ዋላ ክወፅ ከለኹን ኩሊሕ እንዳበልኩ ድሕሪ ስድራኻ መፅኦም ካብ ጉስታይ ሓዳሽ ሃገር ኢልካ ከመይ ኢላ ክገድፋ ሃገር እንዳበልካ ትኸይድ ነርካ ማለት ፅቡቅ ኤርትራሲ ናይ ሕልሚ ሃገር ትኸውን እያ ውልቢ ካብቶም ዝበለፀት ሃገር ክንከውን ኢና ኢልካ እንዳሓሎም ክወፅየ 95 ካልእ ክስታይ ነበረን ንትምህርቲ ዲኻ ወፂኻ ሽዑ ወል በዚ ናይ ዲቪ ወፅየ እዚ ናይ ኣሜሪካ ዕጫመት እዩ ዘስተወልደ እጩኡ ስደት ኮይኑ እዚ የኣክል ክበሃል ኣለዎ የኣክል
ክንብል ኣለና እዚ ድማኒ ዝኹሉ ኣርዑድ ድማ ኣብ መራሒ ናይ ሃገርና ዘሎ ፕሬዝደንት ኢሳያስ ኣፈወርቂ ናይ ህዝቢ ትርታ ክትሰማዕ ኣለካ ህዝቢ ልዕሊኻ እዩ ንህዝቢ ክትሰምዖ ኣለካ እሽሽልካዮ ልዕሊ ህዝቢ ተሰሚዕካ ኣብ መጨረሻ እንታይ ብፍላይ ኣብዚ እዋን እዚ ዕድመ ደፊእኻ ከም ወዲ ሰብ ናበይ ተምርሕ ትፈልጥ ኢኻ ኣብዚ እዋን እዚ ለባም ወላዲ ኮንካ ንህዝቢ ኤርትራ ሓደ ዝወራረስ ጽቡቕ መምርሒ ገዲፍካ እንትትሓልፍ ንሃገር ጽቡቕ ንወለድኻ ጽቡቕ ንኹሉ ጽቡቕ እሽሽልካዮ ትኸይድ ዘለኻ ህዝቢ ግን ካብ መዓልቲ ናብ መዓልቲ ድምፁ እናሓየለ ናበይ የምርሕ ጠፊእካ ኣይኮነን ናይ ህዝቢ ምንቅስቓስ ትፈልጥ ናይ ህዝቢ ሕርቃን ትፈልጥ ጠፊእካ ኣይኮነን ኣብ ኩሉ ዓለም እንታይ ይግበር ነዊሕ ስልጣን ምጽናሕካ እንታይ ሳዕቤን መጽእ ትፈልጦ ኢኻ ስለምንታይ ኢኻ ግን ህዝብኻ ምስማዕ ጽን ምባል ገዲፍካዮ እምበኣርከስ ኣብዚ እዋን እዚ ንፅዋዕካ ኣለና ይኣክል ንህዝቢ ስማዕ ንብለካ ኣለና ሕጂ እቲ ይኣክል ድብልከዮ ጀመርያ ከይፈለጥኩ ሰሚዐዮ ሕጂ ምስ ተቆፅርና ደጊመ ምስ ሰማዕኩ ግን ገና ንፕሬዝደንት ኢሳያስ ትልሙኖ ኣለኻ እሞ ኣይቀበፅከያ እንዲኻ ገና እንታይ ትመስለኪ ከምኡ ብልዮ ግን እንታይ መስለክ ታ ዝቐለለት ታ መፍትሒት ሕጂ ህዝቢ ኤርትራ ولا بعلم نبز موديل مولن حزبي سابرس غير حدا حساب حسابي تبلون يخا زناي قدم اكايد اي سرحني كم ز حدا يا ديوم سق قوليوم كلولي تطقلي قوليوم تطقلي زبحال قوم يوم دك هاجر نزي استفعل حساب ترنف مودرن دخونه محدار تقبرالك زدما تزقللت بزي واغان بزي قلن تخيل بريزيدنت بعلو استبهلو نولودو زخون تكال دي قوام تتخيلو بارتي دي تقبرها ويني ارتراز مسل ديمقراطي تتخيلو انت غير واسي تدحشت ابزي واغا سبات سلفوت يوم حجي حزب اندحرقه سمعي نغركي ኢሳያስ ከመይ ፍቶ ነይሩ ሎሚ እንታይ ቢዕልግና ጽረፋሉ حساب ክንደይ መሪር ጽረፋሉ ጽባሁን ካልክ ግበሪ ማለት ምልክታት ይኻትሪ ምልክታት ረአድ ብላኒ ትልሙነ ይኻደለኻ ሕጂ ብዛና ይኣክል ስኻ ሕጂ ከም ሓደ ምሁር ከም ሓደ ትሽግሩን ኣለሊኻዮስ ኣብ ሕብረተሰቡን ዝተፈጥረ ማሕበራ ቁልውላው አልዒልካ ሓደጋ ክትእምት ፈቲንካ በመገድ መጽሐፍካ ኣብዝና ይኣክል ጻውዒት ከዓ ንፕሬዝደንት ኢሳያስ ትልሙነ ኣለኻ مفتح زي مفتحي إني بحق إن بريزيدنت إيساس ملمان دسمعوا دي بريزيدنت إيساس هجين خمسنات كعينة لمنا يدرب لك هذا له السخاخم حدا مهورسي بسرح في التحديث أقرب تاعونك ولا تنقر كون صباح الله تسرح فتح قصلي جن دحاشت جن على لين تجبر الكات زارب مرصبو الله هذا دحاشت قصلي كل وده هاجر تريال لخي دحاشت نهاجرو يهين مهين يزنبرلا قصلاي تطايبلني زهز بزي ناينح حزبيو انت الواق اقدفان كجبراي حرايد ما that's the only way إيرترا بزح challenge لوا فتنة أبقرنا أفريقيا خبيد لوا زعابي دماني حدنت إيرتراوين حنت خبابي وحنت بير حنت عدي كتفلو وي كتقرب لمسي عيواز أكاني نقول هذا ترنف سرح اللوك سرح اللي دماني اتي سكفتها كم تردين دلو سكفتها بريزيدنت إيساسي نزي أب إيرترا تفتير دلو قلولا بسلام كساقا قرو مخا كال واقع خي كفلنا بسلام كم هاجر كنقصلي خاتدل لها أنا ساعد بالساسي كستبه لالله حجي كدم تقاوم تخبها الكابزي أمزي نيرو حجي ملو هاجر ترنفو يوصالو إناف كبها كله حجي أونلاين نايقول عيكونا أونلاين نايستم زيتو مهر أونلاين خيدي بلها أونلاين إز ريالي حق النتي حجي فيسبوك تويتر حق النتي أو خير سبتقليس أو خير النوتي لكاسب سألي كالو حسب لك حسب الله ويدما كفال ولا عند حراب لهم نتوم كفالت يوم عشيش لهم دحر خير كوين نتحقر أي فتواني نتحقر بحرقة فتواني إنجنير يعبيو إيرترا هاجرنا بحرقة أتوتن ديا حج خال حرقات سيكا وزخفن غي متصلي وي بززلو يأخلنا خاتب لها تي حدا بززلو نحماغي إيرتراوي تخافافيلو حقراوي بايت حريمو فللي أبمونكو إيرتراوان ندعابي خيدالو طبعا زقادة دي زحزنكي إيرتراوان أرتيست خيدو ما بيتب ألمينوم يدرفلو إزي زوحادة دخنتي زملك بقول طبعا وديقنا لنا تزغفي دولو نازم بربارز ولا سلام متسيلو مش عملا خامسي والله أب سلام وانون زا عالم زي أنا يولد در عالمي بتكنولوجي بساينس تزي برتيخا حسابيو زا أرقو بيتسبنا سودان كيدون بريسا بق أريزا خدلو كندي مهور إيرتراوي أب عالم كندي دوكاتر نداقل خلو حجسي إيرتراوي
ኤርትራውነት ተሐዲሱ ህዝቢ ዋንነት ናይ ዓዱ ሰሚዕዎ እንተዘይ ተሳቲፉ ሰላም ኢልካውን ኣብ ጽሙው ገዛ ኸፊልካውን ከመይልስካ ናብ ጸላይኻ ከመይልስካ ናብ ስደት ኢኻ እዚ ንዓይ ክሳይድ ገብረኒ እዚ ንዓይ ድማ ኢናፍ ደብለኒ ያኣክል ደብለኒ ካልኦት ነቲ ሽግር ክፈትሕዎ ክንድምባል ስለምንታይ ንስኻ ፕሬዚደንት ኢሳያስ ክፈትሖ እሞ ነቲ ሽግር ዝፈጠረስ ልመና ኣቕሪብካ እየ ድሓተካ ኣለኹ ኢንጂነር ዕብዮ ጽቡቕ ኣለኺ እንታይ ድመስለኪ ከም ባህልና عجب يخاطب تكستايل الله عجب تبلو تصبغ الله كو جنت حزبي قال سي تطايبلني حزبي تسالو معلتاو دريو دلو زمن سافريوم دلخكم معلتاو ريوم يتحقنت يحرق له فيسبوك سمعيهم انا نتسبت طايت بلاكم كن دلو قال سوق قصلي من سيك زاربي قنعو سمعايو حزب خايد تسفر لك دي خوينو انجنير عبيه ولا بخم قد تقرب سلاز دلخها ولا اين تعرف مسلك دحسب هذا كابتي حجيزي تسفر لك دي بريزيدنت إسياس كسمع سي تسفر لك دي يدل له ولا انتهي مسلكي امنت دمالنا نحن هايمانوت دمال امنت الله ينبرناو خيار خيلي بس حنا خدنا حكيت كلنا انتهي مسلكي تشالنج دفتاتنو اكل يرخبن حساب حجي اورغانايز دخونه دفتاتنو يرخبن حجي كن كمزيلو سبوصي فرق دفيرو حزب ارترا بحد خوت خلو اب حد وان سمع على نخبل خلي ኣብ ክንዲ ንፕሬዚደንት ኢሳያስ ከተስምዕ እስኻን ከመኻ ምሁራትን ዝኣመሰልኩም ስለምንታይ ካልእ ኣማራፂ መሪሕነት ኮን ወደይ ፈቃደኛ ደይኮንኩም ንህዝቢ ኤርትራ ፈቃደኛታትና ንሕና እቲ ንህዝብና ዝጠቅም ድበሃል ክንሳተፍ ከነበርክብ ሕጂ እውን ንተኣኻኸብ ኣለና ክንሕግዝ ድማ ፈቃደኛታትና ሕጂ ኣነ ንኣብነሲ ንፕሬዚደንት ኢሳያስ لوط ختمت حتى انتسمعكاس مبارع بيو انجنر عبيو ساي كمرحان فقادنيا يكونن كبل خيلي ስለዚ ብኡ ደረጃ ንነፍስኩም ሰዓዳለኹም ማንዲሁም ከንኩም ቶም ምሁራት ስኻ ዘለኻዮም ማለት እየ ለውጥ ገና ካብ ፕሬዚደንት ኢሳያስ ዝኹም ጽበይደለኹም የድለለኹም ኮም ይኮነን ንሕና ዝና ዩኒቨርሲቲ ሕብረተሰብ ይተኣኻኸባሉ ዘተካይዳሎ ግን ከምቲ ድብለክረለኹ ስኒ እቲ ጻውዒት ሰብ ይዛረበካሎ ስማዕ ማለት ድማኒ ካልእ ጠጦም ኣብል ማለት ኣይኮነን ልዙብ ኣቀራርባ ኢኻ መሪፅካ ዘለኻ ኢንጂነር ዕብዮ እቲኦም በዚ ዘለካ ኣቀራርባ ነስቶም ደገፍቲ ናይ ስርዓት ኣብ ኤርትራ ዘሎ ኤርትራውያን ቀሪብካ ተዘራረብ ፍትንዶ እንታይ ያለው ሓድሽ ነገር እንታይ ያለው ሓድሽ ምዕባለታት ካብኣቶም ትረኽቦ مسوم ركبي بلاين ماني موت دغفت دعي عنت حدا اكل ذاتي بجكات منغست سيمن علي خالد ذاتي منغست ما كم دولكيو نحنا نفلطو دلعلوي اكل سيد وسنو قال من علي سمعيكا مالت حجي عرفتنا له مشابه قدف صنيحهم زحتو حتى صنيحهم اي تسمعون اسمني هاخدكا نعم بازيل كاتبلهم قال ابدي سخري اخلو حزبي تخافافي لبديسي دي اورجان بقلن داخل خريو خلو ፖለቲካ መንጎንዳታ አታቶ ፈላለ خሎ አገብ ኩሉ አይራፎም ናብዲ ፖለቲከኛ ነመን ማለት ካይነቶም ደገፍት መንግስት ኤርትራ ወይ ነቶም ኤምባሲ ኤርትራ ማለት ካዲ ነቶም ሓለፍቲ ደጋፊ ከም ዝራአይ ድገብርቶም ሓለፍቲ ግን ህዝቢ ፈላለ خሎ እዚ ምፍልላይዚ ቸርችታት በተክርስቲያናት ኩሉ ተፈላሊ ፈላለ خሎ ሰይሎም ሪዎ ነር ህዝቢ በት ፖለቲካ ተሐሚሱ ፈላለ خሎ ሪዎ ወሎ ንዓመታት نبي مرح يلوم سلام كجبرهم أنا يفتونني يا أخلنا يا أخلنا يا أخلنا يا أخلنا نتاي كدبونا يا أخلنا نتاي كدبونا يا أخلنا إذا نايأكل قص بمجدتهم أبزي محبرة مرة بتاعتنا تفضلوا نهج دف كادرات توم بويانا هم تدفع مسارحنا ديجيتال وياني وبتحت هجرة ويني إرترا وربح حدا يسرح وجلين أسا أصخم زلوا يوم دزارو زلوا مو انتاي من سخانة زيهم انتاي مسلكي أنا إنجنيري حج إحنا كمبيوتر ديزاين قبل سوفت وير ديزاين قبل مش إذا بوليتيكينيا هزياتهم بوليتيكينيا مالت ناي أب سوشيال إنجنيري أب حبرة سب مد نقار دوافر أكادي ليت زحل منتاي نسب أمره قنع خي حسب كم يجركا كلفكا حزة every day ما بحد reasoning نماسو مخنيات يمسو حنسا ويانه حجن مثلا نقولك إذا إرتراو رسد الدولس بناي CIA بلاك يلوبزن أنا سوف كنا بزناي دي سمزيهم نفسه كف سدرابيت نفسه كف سب نسودان كسجر كلوجن زالتو خنسمع خلنا حونان حفتنا انت خوي نقول نفلتنا إذا انت قبلك له نساتهم كل شاب بتحبرة سب انجينير نابت سوشيال انجينيرز لتوافر ناي انه وحده مكروسه دلهم كم يجر كاسب نخي حسب
وانا ود خونه مخنيات تمص ريفولت خيغبر كيلا علكا حجي مثال حدا فاشن تاع مزيو اب سلام غزيسي كما يلكا ديمقراطي تحتت بلوها كما يلكا تقاوم بلوها اوكي قدمسي صلاحينا الله سوق بليلكمنا حجي بسلام غزي ديمقراطيك دخونت ارتراوي كونستيشن تخليل كامحتات وان جاز جن انت يمصلكا اب سلام غزي زخلو صيرنا حجي كل شاب نخيت تزارب بلوغ مكان ነገር حيزوم مزو بخوميد مانت حبرتسب صقيتهم مزنبر مالك that's why تنصحف نحنا ارتراوي حيال امر خلو حيال امور خلوكاس ناصنت ليكا يመስለን بناصنت كتعبن كتسرحن مرጫታትካ ተተግብር አለካሶ ከመይሊ መኸውን ኮምፕሊትሊ ምሳኽ ሳምዐ ምክንያቱም አና ሕጂ ከም ዝበልክዮ አተሓሳስባና ደማዕበለና ምዕራብ ነፃ ሜድያ ኣሎ ብዛዓዲ ነተሓደን ሰምዕ ነወራድር ብኸምኡ ማዕቢልና እንታይ ሓስቡና ናይ አሜሪካ ፖለቲከኛታት እንታይ ሓስቡ እንታይ ኢቶም ኮሎም ክን ተሓደ ሜድያ የምልቁልካ ተሓደ እንዳበልና ክንጎርሕ ጌርና والله ነቲ ዓዲ ዘሎ ሓንቲ ጥራይ ሰምዕ ግን ከወራድር ከነጻጽር ብዙሕ ሓበሬታ ኣይረክብኒ ምሳኸለኹ እቲ ሓደ ኣጽናድ ማንሱ ኣብዲስን ከባቢን ኢኻ ተቕመደለኻ ኢንጂነር ዕብዮ ኣለካዶ ምስ ኤርትራውያን ተራኺብኩም ነቲ ከምዝናትካ ዕድል ዘይረኸበ ሰብ ተመኩራኹም ከተካፍሉ ትገብርዎ ምንቅስቓስ ኣሎ ዶ ውዳበለካ ዶ ውዳበለኩም ዶ ንኣብነት ዝኾነ ውዳቤታት ወይ ምትእኻብ ኣለኩም ዶ ምስቲ ናይ ኤርትራዊ ሕብረተሰብ ውድብ ዘይኮነስ ዝናይ ዩኒቨርሲቲ ሕብረተሰብ ተኣኻኽብ ኣሎ ንራኸብ ኣለና ቀጻሊ ዲስካሽን ይካየድ ኣሎ ኣብቲ ናይ የኣክል ድምፅኻ ከተስማዕ ከለኻስ ብዙሓት ተቋትርን ኢንጂነርታን ጠቂስካልና እሞ ከምቲ ዝበልካዮ ኤርትራ ምሁራት ውሕዳት ኣይኮነን ዘለዎ እሞ ካብኣቶም ዝረኸብካያ ግብረ መልሲ ከመዩ ተቐባልነቱ ከመይ ሰማምዑ ድዮም ምዝናትካ ሓሳብ ብውሕዱ በቲ ዝደልይዎ ኣርእስቲስ ይኣክል ፈቃደኛታት ኮይኖም ዶ ተረኺቦም እቲ ርእስቲ እቲ ኩሉ ሻብ እንትንክፎ እንዲ እዚ ጉዳይ ስለ ድፈልጦም ስታናቶም ስለ ድፈልጦም ድማ ፀዊዐ እዮም ሕጂ ንኤርትራ ኣብዚ ናይ ኣፈርክቡ ግዜ ካብቲ ቅድሚ ሕጂ ዝተፈለየ መንገዲ ዝሓስኩም ኣለኹም ዶ ዋላ ከምቲ ዝበልካዮ እቲ ማሕበረሰብ ዩኒቨርሲቲ ወይ ቶም ምሁራት ተረኸቡ ጥራይኹም ዘለኹም ኣሎ ናይ ግዜ ሰሌዳ ሓድሽ መድረኽ ዝገጥም ኣወዳድባ ኣለዎ ድዩ ናይ ግዜ ሰሌዳ ኣይረኣኹን ኣለኹ ግን እቲ ሓደ ነገር ሕጉሰክ ነገር ኩሉ ሰብ ሱቕ ኢሉ ናብርኡ ድገብር ነበረ መዓት ሰብ እዩ ፓርቲሲፔት ገብር ደልዩ ክስታይ ገብር ደሎ ነው ማዓሰብ መፅእ ኣሎ ማዓሰብ ፓርቲሲፔት ገብር ድሌት ኣለዎ ሕጂ ብዚ ሓድሽ ምዕራፍ ድልዮ ዘለኹ እንታይ ተቐንዲ ምክንያት ሕጂ ከም ብሓድሽ ዘባረበሩ ብናትካ ርእቶ ቅድም ሕጂ ሰብ ዘካፋፍሎ ዝነበረስ ኦኬይ ፀላእ ኣሎ ኣብ ደጌና ከምዚ እዩ ውግእ ኣለና ገለይ ነይሩ ሕጂ ግን ሰላም መፅእ ኣሎ ህዝቢ ክነግስ ኣለዎ ኮንስቲቱሽን ክትከል ኣለዎ እንደገና ድማኒ ኣብ ዓዲ ድማ ትሰምዖ ተብሎ ድማ ኩሉ ሰብ ድቃስ ከልይዎ ኣሎ ማእሰርቲ ኩሉ ድማ ማእሰርቲ ዞም ኩሎም ተኣሲሮም ዘለዉ ሲ ፍጹም ድቃስ ክልኣካይ ወንጌላውያን ድዮም ፖለቲከኛታት ድዮም ዝኩሉ ሰብ ሲ ኩሉ ሰብ ድቃስ ከልይዎ ሕጅስ ግዚኡ ኮይኑ ምትእኽኻብ ኩሉ ሰብ ድማ ክሳተፍ ደልዩ ክሕግዝ ደሊና ዓዱ ራይ ኢንጂነር ዕብዮ መስፍን ተን ኣነ ቀሪበየን ዝነበርኩ ሕቶታት ሰኔን ነይረን ካልእ ክትብሎ ደል ነገር ኣሎ ድዩ I think ብዙሕ ኣርእስቲ ተንኪፍኪ ኢኺ ዝብሎ ብለይን ግን ብጣዕሚ ይቐኒየለይ ስለቲ ዝሃብክና ዕድል ራይ ኢንጂነር ዕብዮ መስፍን ስኻ ትርከቦም ብዙሓት ምሁራት ይኣክል ክትብሉ ተበጊስኩም ከም ዘለኹም ነጊርካና ሞ ፅቡቕ ብስራት እዩ ንህዝቢ ኤርትራ ምሁራት ኤርትራውያን ኣበየም ጠፊኦም ኣበየም ተሓቢኦም ኢልካ ብዙሕ ስክፍታታትን ሻቕሎትን ነይሩ እሞ ፅቡቕ ዜና ፅቡቕ ድሃይኻ ትነግረና ዘለኻ ኣብ ቀፃሊ ኣብዚ በፂሕና እዚ ነገር ዝጌርና ኢልኩም ብፅቡቕ ብስራት ክንራኸብ ተስፋ ገብር ክብረት ይሃብካ ይቐኒየለይ ክቡራት ሰማዕቲ ረድኤረና ምስ ኢንጂነር ዕብዮ መስፍን ዝገበርኩ ዕላል ኣብዚ ተወዲኡ ኣሎ ብካልእ መደብ ክሳብ ንራኸብ ተሓንቀኒ እዩ إذاعة الرنا الدولية صوت أريتري مستقل راديو إيرنا ناصا دمص إيرتراويان مس دمص راديو إيرنا يخم زلهم زغبركم سمعتنا نعمد منسيات كرم محلافنا نايلوم زينا كزخخركم ኤርትራ ትርከበን 4 ሃገራት ቀርኒ ኣፍሪቃ ኣብዚ ዓመት እዚ 3000 ሄክታር ዝባደመ መሬት ከልማዕ ምዃነን ውድብ ምግብን ሕርሻን ዓለም ማለት ፋኦ ኣፍሊጡ ኪላታት ሕርሻን ምልማዕ መሬትን ምስ ወከልቲ ኤርትራ ኢትዮጵያ ጅቡትን ሱዳንን ኣብ መጀመርያ ዕለታት ናይ ዝወርሒ እዚ ኣብ ካርቱም ዘካየድዎ ኣኼባ ብርሰት ኣግራብ ንምውጋድን ዝባደመ መሬት ንምልማዕን ከም ዝወሰኑ እቲ ሃገራዊ ትካል ገሊጹ ኣብቲ ናይ ካርቱም ኣኼባ ኤርትራ 1000 ሄክታር ንምልማዕ መደብ ከም ዘለዋ ክትሕብር እንከላ 300 ሄክታር ካብዚ ኣብ ማይ ምነ ሓጋዝን ላዕላይ ጋሽን ምዃኑ መግለፂ ፋኦ የነፅር
ብዘይካዚ ኣብ ቅናት ሳሕለ ሳህራ ዝርከባ ኤርትራ ሱዳንን ሞሪታንያን ብሽርክነት ፋኦን ሙወላ ቱርክን ኣብ ዝቕፅል 3 ዓመታት 5,000 ሄክታር መሬት ንምልማዕ መደብ ኣሎ ኤርትራ ትርከቦ ሰፊሕ ዝርጋሐ ዘለዎ ቅናት ሳሕለ ሳህራ ኣብ ርእስቲ ዘለዎ ተፈጥሯዊ ነቕፂ ብሰንኪ ምብራስ ኣግራብ ኣከባቢያዊ ለውጥን ትሑት ቆላሕታ ንሓምላይ ልምዓትን ካብ ዓመት ናብ ዓመት ዝባድም መሬት እናሰፍሐ ዝመጽእ ዘሎ እዚ ድማ ከቢድ ሓደጋ ደርቅን ካልእ ናይ ኣከባቢ ሳዕቤናትን ክኸትል ከም ዝኽእል ክኢላታት የጠንቅቑ ንኤርትራ ዝገለለ ዋዕላ ቀይሕ ባሕርን ወሽመጥ ዓደንን ዘዋስነን ሃገራት ኣብ ካይሮ ተኻይዱ እቲ ዝሓለፈ ሰሙን ዝተኻየደ ላዕለዎት ሰበስልጣን ጅቡቲ ሱዳን የመን ስዑድ ዓረብ ሶማል ግብፅን ዮርዳኖስን ዝተሳተፍዎ ዋዕላ ኣብ ፀጥታ ክልማይቲ ከባቢ ክህሉ ብዛዕባ ዝግብኦ ምትሕግጋዝ ዘትዩ እዘን ሃገራት ኣብ ዝሓለፈ ወርሒ እውን ኣብ ካይሮ ተመሳሳሊ ዋዕላ ካይደን እየን እቲ ምትእኻብ ዝሓለፈ ዓመት ኣብ ስዑድ ዓረብ ከተማ ሪያድ ኣብ ዘካየዶ ካልኣይ ዋዕላ እውን ነቲ ኣብ ቀይሕ ባሕሪ ነዊሕ ገማግምቲ ውንን ኤርትራ ከም ዝገለለ ኣይርስዕን ኣብዚ ካብ 11 ክሳብ 12 መጋቢት ኣብ ካይሮ ዝተኻየደ ሳልሳይ ዋዕላ ላዕለዎት ሰበስልጣን ሚኒስትርታት ምክልኻልን ጉዳያት ወፃእን ተሳቲፎም ኤርትራ ኣባለፍንቲ ናይቲ ብስዑድ ዓረብ ዝቆመ ምትእኻብ ኣብ የመን ናይ ዝካየድ ዘሎ ኩናት እኳ እንተኾነት ኣብ ዋዕላ ቀይሕ ባሕርን ወሽመጥ ዓደን ዘዋስነን ሃገራት ከይትሳተፍ ትኽልከለሉ ዘላ ምኽንያት ብንጹር ኣይተፈልጠን መራሕቲ ሶማልን ርእሰ ምምሕዳር ሶማሊላንድን ንምቅርራብ ዝተኻየደ ተደጋጋሚ ፈተነታት ከም ዝፈሸለ ተሓቢሩ እዚ ብዝተፈላለዩ መንግስታት ኣብ ዝቐረበ እዋን ድማ ብቐዳማይ ሚኒስትር ኢትዮጵያ ዝተኻየደ ናይ ምቅርራብ ፈተነ ዘይተዓወተሉ ምኽንያት ብዝርዝር ኣይተሓበረን ይኹን እምበር ፈደራላዊ መንግስቲ ሶማል ሒዝዎ ዘሎ ሶማሊላንድ ዘይትንጸል ኣካል ልኡላዊት ሶማልያ ዝብል ተሪር መርገፂ ነቲ ምቅርራብ ዓንቂፉ ከም ዘሎ ሓያሎ ወገናት ይገልጹ መንግስቲ ርእሰ ምምሕዳር ሶማሊላንድ ብወገኑ መንግስቲ ሶማል ነቲ ኣብ መንጎተን ብብሪጣንያን ኢጣልያን ዝመሓደራ ዝነበራ ሶማሊላንድን ሶማልን ዝነበረ መግዛእታዊ ዶብ ከኽብር እዩ ዝጽውዕ ሚኒስትር ጉዳያት ወፃኢ ኤርትራ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ናብ ሶማሊላንድ ዘካየድዎ ምብጻሕ እውን ፕረዚደንት ኢሳያስ ነቲ ናይ ምቅርራብ ተበግሶ ንምውሳድ ዝዓለመ ምዃኑ ተሓቢሩ መራሕቲ ሶማልን ሶማሊላንድን 19 መጋቢት ኣብ ጋና ከራኸቡ መደብ ተታሒዙ ከም ዝነበረ ዝገለጹ ምንጭታት ዜናት ከባቢ ድማ እቲ ርክብ ክካየድ ከም ዘይከኣለ መልኪቶም ድሕሪ ምውዳቕ መራሒ ሶማል ነበር ሲያድ ባረ ኣብ 1991 ሶማሊላንድን ፑንትላንድን ናይ ገዛ ርእሰን ምምሕዳር ብምምስራት ካብ ሶማል ተፈንጭለን ይርከባ እንተኾነ ዘን ርእሰ ምምሕዳራት ኣህጉራዊ ተቐባልነት የብለንን ሶማል ብፈረንሳ ብሪጣንያን ኢጣልያን ተጎዛዝያት ትግዛእ ምንባራ መዛግብ ታሪክ ይሕብሩ إذاعة الرنا الدولية صوت أريتري مستقل راديو إيرنا ناصا دمص إرتراويان مدام منسيات على راديو إيرنا سلام زخبركم سمعتي راديو إيرنا فلايكا أمدب من إسيات كم يتقنيو ساعتنا أخيلون لو محمس بلنا مدبات حيزنا لكم قريبنا لنا كسافت أمي مدبنا مسانا حبيركم كتسانحو بخبر زعدمكم أخبرت محارئة سناي مكتثال مدام من إسيات على راديو إيرنا كم تذكر رابز حلف السومون وعوع من العال من إسيات عم محبرة وميديا ملكتنا مستي نايتي يأكل زبل زمته فلا من هندسن زخونة أمانيئلن أبتم قداموت أوعيت زبصحة سمهارن زجبرنا يا زتمن إسيات أبهلو كنتات عدنا قدام يكفالو أقربنا لكم نيرنا بأركس نلومون قال يكفالو إنه مسانا ختصنحو دقيمنا نعدم زي دمص راديو إيرنا ብዙሓት ሰባት ካብ መንጎዞም ክጸዋዕቲ ፍትሕን ርትዕን ዝተፈላለዩ መኸኻኽታ ዘለዎም እዮም ንኣብነት ገሊኦም ሰባት ነቲ ስርዓት ንሓቶ ሕቶ ይብልናን ይብልዮም ማለት ሕጊ ክተክል ዓቕምን ብቕዓትን ዘለዎ ስርዓት ኣይኮነን ጻውዒትና ንሓድነት ደለይት ፍትሒ ይኽብሉ ከለዉ ገሊኦም እውን እሱራት ክፈትሕን ቅዋም ከተግብርን ይጽውዕዎ ኣለዉ ኣብዚ ዘሎ ክመርገጽን ኣመለኻኽታን ኣሕፅር ኣቢል ክትገልጽለይ ኣነ ከባቢ ንጹር ገሊፀ እያ ነይረ بحثي خمان قلت يا مهنياتو نسبة إرترا أبوتاتنا أديتاتنا سلا مسل سلا حنت سلا لنا حقن بزوح عمتات حتي تومو كاب قد لي جميركي دحرنا تسنتكا
ንዒስራን ሓሙሽተን ንዒስራን ዓመት ከባቢ እዚ ሕቶታት ዝተላዒሉ እዩ ፀማም እዝኒ ተዋሂብዎ ፀማም እዝኒ ጥራሕ ዘይኮነውን ስለ መሰል ዝሓተቱ ኣቦታትን ኣዴታትን ብዘይግባእ መንገዲ ብዘይ ሕግን ፍርድን ብዘይ ገበን ብንጹሃቶም እንከለዉ ኣብ ጎዳጉዲ ይሓቁ ከም ዘለዉ ኣይንርስዖን ኢና እቲ ጉዳይ እዚ ኣብ ኤርትራ ዘሎ ስርዓት መላስ ሕቶታት ናይ ህዝቢ ኤርትራ ከም ዘይኮነ ሕጂ ዘይኮነ ትማሊ ቅድሚ ትማሊ ዘለለናዮ ይመስለኒ እዚ ስርዓት እዚ ንሕቶታትና ከምልስ ባህግታትና ከምልእ ንኤርትራና ከምቲ ንሕና ንብህጎ ንቅድሚት ከሰጉማ ከም ዘይተበገስ ሓቡ ኣቀዲምና ዝፈለጥናዮ ይመስለኒ ሕጂ እንታይ እዩ ናይ ገለገሊኡ ሰብ ንፎርማሊቲ ወይ ከዓ ነቲ ወግዒ ክበሃል ዝሕተት እንተዘይኮይኑ ጠፊእዎም ኣይኮነን መብዛሕትኦም ቶም ከምኡ ኢሎም ዝተዛረቡ ይፈልጦም እየ ብብዙሕ መንገዲ ንስኦም ይዘራረብ እየ ይርድኦም እዩ ንሶም ፅቡቅ ገይሮም ከም ዘይምልስ ዝኾነ ይኹን ኣካል ናይ ሕብረተሰብ ዝምልስ ስርዓት ከም ዘይኮነ ይፈልጡ እዮም ግን እንታይ ኣሎ ኩሉ ግዜ ኣካላት ናይ ማሕበረሰብ ዓለም ከም ምዃንና ማሕበረሰብ ዓለም ክሰምዓና ከምዚ ዓይነት ወግዒ ዘለዎ ፎርማሊቲ ዘማልአ ሕቶታት ተሓተትና እውን ሕማቕ ነገር ኣይኮነን ኣብ ቅድሚ ማሕበረሰብ ዓለም እዞም ሰባት እዚኦም ደሞ መሰል ከብለና ዝኽእል ፅቡቅ ምስሊ እዩ ንዓይ ከም ሰምሃር ግን ኪኖዚ እዩ ተሓሳስባይ ኣነ ብሰዓት እዚ ህዝበይ ክጥርነፍ ህዝበይ ሓሳባት ምሳእ ተበጊሱ ሓቢሩ ሕቶታቱ ምምላስ ስለ ዝተኣበየ በቲ ስርዓት ሕቶታቱ ዘለዎ ፀጋታት ተጠቂሙ ባዕሉ ክምልስ ዝግስኩስ ስለኮንኩ ነዚ ከምዚ ዓይነት ሕቶታት ነቲ ስርዓት ኣየቕርበሉን ኣብ ፀማም እዝኒ ዝድርበ ኣብ ፀማም እዝኒ ዝኽሰር ዝኾነ ይኹን ለይ ማለት እዩ ኣብ ዕፁ ማዕጦ ኢኻ ትኩሕኩሕ ደለካ ብዘይክፈተልካ ማለት እዩ ግን ምናልባሽ ዞም ሰባት ዞም ኣሕዋትና ምናልባሽ ከም መርኣያ ናይ ፎርማሊቲ ማሕበረሰብ ዓለም መርኣይ ክኸውን ንፅቡቅ ነገር ንጎስጓሳዊ ወግዒ እውን ኢሎም ክኾኑ ይኽእሉ እዮም እምበር እቲ ኣብ ኤርትራ ዘሎ ስርዓት ንኸይምልስ ምስ ነብሱ ቃል ዝኣተወ ስርዓት እዩ ኢለ ዝገልፆ ኩሉ ግዜ ማለት እዩ ስለዚ ብከምዚ ዝርዳእ ኣኽቢር ሓፍቲ ፅቡቅ ንፅር ትገላለፀ ኤማ ኣብዚኣ ዘለካ ርእቶ ክሰምዓካ ወናተይ ርእቶይ ናይዳ ፀቢቐ እምበር ትምልከተ ሕቶ ኣነ እንደ ጀሚረ ንዓኻ እዩ ዝምልከት ነይሩ ኩሉ ሕቶ ናይ ሎሚ ነዛ እምበሪ ሕጂ ኣነ መጀመርያ ኣምሹር እቲ ዘሎ ስርዓት ሕጂ እተን ሓፍ ከም ዘይገብረን ይፈልጥ እየ ስርዓትና ይፈትሑ ቦርደርና ይተሓንፀት ቋምና ይቁም ኢለ ዝጀመርክዎ ምክንያቱ ኣብ ፓብሊክ ኤርያ ትሰርሕ ምስ ብዙሓት ሰባት እየ ዝዕልም ተቃወምቲ ኣለው ደገፍቲ ኣለው ሳይለንት ማጆሪቲ ምስ ኩሉ ሰብ ክዕልል ከለኹ ግን እዚአን ነጥብ ኩሉ ግዜ ዕላል ኣለዋ ናብ ኩሉ ሰብ ማለት እዩ ሕጂ ናብ ኩሉ ሰብ ድሕር ኣለዋ ዘናታነ በዚኣ ዘይጅምር ብሕረይ ዝመፁ ነቶም ኣነ ኖሚኔት ዝገብሮም እቶም ንሳቶም ኖሚኔት ዝገብሮም ከዓ ትደልየቶም ዘሎን ከውፅዎ ይኽእሉ እዮም ዝብል ግምት በአን ጀሚረ እምበር ነዚ ሕጂ ዘሎ ስርዓት እዚ ንሓቶ ዘለና ክገብሮ ከምዘይክእል ኣም 110% ጋራንቲ ግን መበገሲ እዩ ዝገበርክዎ ዶኾን ነዞም ናይ ሳይለንት ማጆሪቲ ዘለው ብኡ ሰሚዖም ተበጊሶም ናይ ህግደፍ ደገፍቲ ዘለው ከዓ ከምኡ ሰሚዖም ኣብ ሓደ መስመር ባይና ዘለና ኩሉና ኤርትራውያን ኩሉ ኢለ ዝገበርክዎ ስለዝኾነ እምበር ስርዓት ንሓቶ ዘለና ክገብሮ ከምዘይክእል ኣፀቢቐ ፈልጥ ናይ ብዙሓት ሰባት ርእቶ እያ ነይራ ግን ከም ዝበልኩሞ ፎርማል ዝኾነ ኣገባብ ንኽሕዚ ኣብዚኣ ንእሽተይ ክምልእ ዶ ኣኽቢረ ይከኣል ተማሪ ምስ ኤማ ክሰማማዕ ኦኬ ኣነ በቲ ሓደ ሸነኽርእዮ ፀኒሐ ግን ኤማ ዝብለክ ዘሎ ድማ ኣገዳሲ ነጥቢ እዩ ምክንያቱ ንሕና ኣብዚ ሰዓት እዚ ህዝብና ክንከስብ ኢና ንፍትን ዘለና ናይ ህዝብና ተሳታፍነት ኣብ ዝቃልሲ ክበዝሕ ኢና እንደልደልና ብፍላይ እቲ ክሳብ ሕጂ ኣፉ ዘይከፈተ ልሳኑ ዘይከፈተ ነቲ ነገር እቲ ከም ዘይምልከቶ ኮይኑ ዝኸይድ ዘሎ ክፋል ሕብረተሰብ እንተኽኢሉ ናፍቲ መንገዲ ሓቂ መንገዲ ፍትሒ ክመፅእ ስለንደሊ ጎስጓሳትና ንኩሉ ሓቋፍ ክኸውን ኣለዎ ዝብል ኣመር ኢና ንኽተል ዘለና ሕጂ ስለምንታይ ዘይትቃለሱ ስለምንታይ ንፍትሒ ዘይትጣበቁ ስለምንታይ ምእንቲ እሱራት ዘይትዛረቡ ስለመሰል ህዝቢ ኤርትራ ስለዘይትገልፁ ክትብሎም እንከለኻ ኖኖት ኩነታት እኮ እዩ ኣይ ሰላማይ ኩናት ኮይኑ ኖኖ ከምዚ እኳ ዶብ እኳ ዘይተሓንፀፀ ኖሞ ሰራዊት ናይ ኢትዮጵያ ባድመ እዩ ዘሎ ካብ መሬትና ክሳብ ሕጂ ብትሕቲ ኢትዮጵያ ከሎ ከመይ ጌርና ንሕና ከምዚ ክንገብር ንኽእል ከመይ ጌርና ነቲ
ንዓመታት ل16 ዓመታት ብሰራዊት ፀንሐ መጌርና ነጣይሶ ኢትዮጵያ መሬትና خላ ዝብል ካልእን ብዙሕ ምምስማሳት ክንሰምዕ ፀኒሕና ካብ ገሊኡ ካብ ቃልሲ ንምህዳም ክኸውን ይኽእል ገሊኡ ካብ ምናልባት ፈልጥን ብንጽህናውን ክኸውን ይኽእል ብግርህና ከምኡ ክመስሎ ፀኒሑ ይኸውን እዚ መድረኽ እዚ እዚ ሓድሽ ንሪኦ ዘለና ምዕባለታት ነዚ ኩሉ ኤክስኪውዝስ ኣበርዒኒ እዩ ህግደፍ ካብ መጀመርቱ ኣይከሰርናን ኢሉ ካብ መጀመርቱ ናይ ዶብ ፀገም የብልናን ኢሉ ካብ መጀመርቱ ድማ ብዛዕባ ባድመን ብዛዕባ እቲ ተጎቢፁ ደሮም ትራን ምዝርራብ ገዲፉ ናብ ካልእ ጉዳያት ሰጊሩ ማለት እዩ ናብ ካልእ መስርሕ ዘይሓለወ ጉዳያት ሰጊሩ እዩ ስለዚ እቲ ኤክስኪውዝ ክኸውን ፀንሐ ወይ ከዓ መፀባበቂ ክኸውን ፀንሐ ኩሉ ፈሪሱ ማለት ፍሹል ኮይኑ ስለዚ ነዘን ቡኮታት እዚአን ወይ ከዓ ነዘን ሃዋጓፋት እዚአን ምዝኽኻር እውን ምናልባሽ ነቶም ብእዮም ነቲ ስርዓት ክደናገፁ ዝፀንሑ ብአና ምኽንዮም ነቲ ስርዓት ወርቂ ክለኽዩ ዝፀንሑ መዓር ክለኽዩ ዝፀንሑ ሲ ምናልባሽ ናቶም ድኽመት እውን ንምርኣዮም ከኣን ተጋጊና ባይና ኣብቲ መስመር ፍትሒ ምዃን መሓሸና ንኽብሉ ክገብሮም ዝኽእል መንገዲ እውን ስለ ዝኾነ ብኸምዚ ኤማ ዝገልጾ ዘለውን ኣነ እውን ምስኡ ክብለኪ ኢለ ይኽእል እወ ምናልባት እዚ ብዙሓት መንእሰያት ማለተይ እዚ ምስምሳት ክትብልዮ ፀናሕኪ ከምዚ ክትጠቕስዮ ፀናሕኪ ብዙሓት መንእሰያት ዝጥቀሙሉ ብፍላይ ኣብ ሓፂር ግዜ ኣብ ብፍላይ እቲ ማጆሪቲ ኣብ ኤውሮጳ ስለ ዘሎ ኣብ ኤውሮጳ ምናልባት ደኾን እዚ ማለት ምስቲ ኣብ ሓድሽ ባህሊ ኣትዮም ኣለዉ ኣብቲ ባህሊ ኢንተግሬት ንምግባር ናይ ባዕሉ ፀቕጢ ኣለዎ እዚታት እንታይ ፅልዋ ክሕድረሎም ክእል ኢልክ ትግምቲ ማለት እቲ ምስምሲ እቲ ወይ ከዓ ብሓፈሻ እቲ ንነብስኻስ ኣካል ናይ ለውጢ ጌርካ ዘይምሕሳብ እንድዩ እቲ ምስምስ ዘምፅኦ ዘሎ እዚ ሓድሽ ባህሊ ኣብ ኤውሮጳ መፂኻ ብዙሕ ነገራት ኣብቲ ባህሊ ንምእታው ኣብቲ ባህሊ ኢንተግሬት ንምግባር ዝግበር ፃዕርታት ከም ካልኣይ ፀቕጢ ክኾኑ ክእል ነቲ ሕብረተሰብ ብፍላይ ነቲ መንእሰይ እዎ ሕጂ ኣኽቢርታ መስለኪ ኣብ ሓደሽቲ ሕብረተሰባት ተጋይሽካ ብስደት ይኹን ብካልእ መተሓዋወሲ ኣገባባት ክልተ ኩነታት የጋጥም እንድሕር ደኣ መንነትካ ዘለካ መንነትካ ዝዓቀብካ ኩነታ ኣእምሮ ዘለካ ሰብ ኮይንካ ተሓዊስካዮም ምስ መን ትወሃሃድ ኣለካ ትፈልጥ መን ኢኻ ንስኻ ትፈልጥ መበገሲ ኢኻ ትፈልጥ ስለምንታይ ኣብ ቦታ ዝፈልጥ ኢኻ ተረዲእኽኒ እዞም ካብ ኤርትራ ብፍላይ ተሰዲዶም ዝመፁ ዘለዉ መንእሰያት ቀዳማይ ነገር መብዛሕትኦም ዕድመ ካልኣይ ልዑል ደረጃ ትምህርቲ የብሎምን ንቕሓት የብሎምን ሳልሳይ ኣብ ዝተፈላለየ መንገድታት ናይ ስደቶም ዝተፈላለየ ዓመፅ ዝተፈላለየ ሽግር ትራውማ ዘጋጠሞም ክሳብ ሕጂ ዘይሓወየ ብዙሕ መሰላታት ኣብ ርእሶም ተሸኪሞም ዝኸዱ ሰባት እዮም እዞም ሰባት እዚኦም ወይ ከዓ እዞም መንእሰያት ካብኦም ማለት እዩ ናብ ቃልሲ ዘይተሳተፉ ዝብል እውን ስምዕታ የብለይን ኣነ እዞም ቆልዑት እዚኦም ኣነ ከም ሰምሃር ሕክምና ንዝረአ ነቲ ኣብ ሓንጎሎም ዘሎ በሰላታት እውን ብገለ መንገድታት ኣሎ ንዕኦም መሕገዚ ዝተገብረ ኣይከድዎን እዮም ኣይፈትዎን እዮም ነቲ ኣገባባት ገጾም እንተዝኸዱ እሞ ብቑሩብ እንተዘፋኸስዎ እየ ዝመርፅ እምበር ግዴታ ናብዚ ቃልሲ ተዝመፁ እውን ኣይብልን እየ ምክንያቱ ኣብቲ ቃልሲ ምስ መፁ እውን እንታይ ዓይነት ስምዒታት የንፀባርቑ ኣገባባት ኣዘራርባ ይጥቀሙ ስለንሪኦም ኩልና ማለት እዩ ስለዚ ክልተ ነገር እዩ እቲ ኣብዚ ሕብረተሰባት እዚ ኮይንካ ናይ ቃልስካ ዘይምብርካት ኣብ ክልተ ነገር ዝምርኮስ እዩ ሓደ ካብ ሓላፍነትካ ንምህዳብ ክኸውን ይኽእል እዩ ካልኣይ ነፍሰይ ፈትየ ብዝብል ኣጉል ምኽንያት ክኸውን ይኽእል እዩ በለፅ እውን ክመስል ይኽእል እዩ ብደገ ንዝዕዘብ ግሰብ ንዓይ ከም ሰምሃር በለፅ ኮይኑ ይፈልጥኒ ምክንያቱ ሓንቲ መልስላትኒ ላም ፍርቂ ጎን ኣይታ ንሕና ኤርትራውያን ኢና ኤርትራ ሃገርና ህዝብና ከይረሃቦ ኤርትራ ሃገርና ከም ሃገር ርእሳ ክተመሓድር ብሕጊ ክትምራሕ ኩሉ መሓውራት ቁጠባ ተንቀሳቂሱ ህዝባ ከዕንገል ክሳብ ዘይከኣለ ንሕና እዞም ተሰዲድና ኣለና ንብል ዘለና ኤርትራውያን ኣይተሰደድን ኢና ምክንያቱ ግድነት ስድራና ክንጥውር ክንግደድ ኢና ግድነት ኣሕዋትና ክንዕንግል ክንግደድ ኢና ማለት ስለዚ ኣይደቀስናን ስለዚ ነብስና የርባሕናን ማለት እዩ ታትና ኤርትራ ክሳብ ዘይተለወጠ ዝኾነ ይኹን ኤርትራዊ ኣብ ውሽጢ ሃገር ይሃሉ ኣብ ወፃኢ ሃገር ይሃሉ ኣብ መንገድታት ስደት ይሃሉ ክቐስን ማለት ዘበት እዩ ስለዚ ለሶ ዘለና ቃልሲ ንዓና ጥራሕ ኣይኮነን ንብዙሕ ሕብረተሰባት እዩ ንምልእቲ ሃገር እዩ ዝውስን እቲ ካብ ቃልሲ ሃዲሙ ዘሎ ሰብ ከዓ ንነብሱ ኣየርባሓን እዩ ነፃ ይረክብን እዩ ምክንያቱ እቲ ሽግር ደድሕሪ እዩ ክስዕቦ እምበር ንሱ ስለዝተኣለየ ጥራሕ ካብቲ ሃገር እቲ ሽግር ኣብ ኡፍቲ ሃገር እቲ ተፍ ማለት ፍርቂ ስድራኻ ኣብ ኤርትራ ገዲፍካ መፂኻ
كبلت كتب لاي تخليني خا لام كل جزء فرق جورنا طرح يتسبحني مالتي زي عمل زي زي دمت راديو إيراناي إما خملوس مخنياتو إذا زبالكيا نايزوم بفلاي نايزوم من إسيات نايزوم ناشتغلوا بزح نايسنا أمرو بسلا زلهم ببزحات مهورات إيرتراويان زتنتن زربن زلو قدايو بولك ناجن كم زي كون إشتي كابتار استناوت زبالت ياجن قداي نخساب زخونة عششيلنا خنحالفوين خلنينا إما زي بولك أنا أنتي كنجبر لنا تبل بفلاي نايزوم من إسيات نزيوم ناشتو بعقمنا مالتي كابهم بزح نجر هالينا ويك بزح نجر فلت كابهم نلعب فلتنا زي كونس أب حاجة زوم سي انتي كنجبر لنا تبل انتي عينت سوعي تقرب زوم من سيات زيهم صباح نجوه إير تراخت كسبهم من تحر كوينا نساتهم ونسب كوينهم أب أتيم موزلو هاجرات كم سب كتكلون تحر كوينهم كسب زلوا بزي كاب ناي دراجن كاب جالن وزاي خوينهم نفسهم كخلوا تخوينهم انتي عينت أبركتوخ جبرنا له انتي عينت سوعي تقربوا له نسب كم تعنتو يا قديم زبل كوندي ناي جزي حتى عزول عليه قربات أنا إحنا أرجع كله سمر قلي صاتع قامنا يسمها بالليل حنتي تنعي تعملن بلدن تعرفها تحر مورنا بأوروبا يقدر مثلا خبنا أمريكا تي من السيات بوزحي واحد زلوا لازم بزنا أمريكا من قد خوينا لقط أنا زريعة نعي تعملن بلدن تزي كنا قالوا لحتى سقاء ناجي زي حبتي أبز حجر جزء سبتي ناي دلتي فتحي دم ب500 أنا ترى يا ومبزحته جزء بفلا بزي أوروبا من ساعات بزح شجرات ودي أمنر إلا ناينا مسكمتي سمهر العلاقات تسأنحت بستفل عليه من قد حليفهم يمت يوم بزح شجرات ريوم يوم إيفن كمان قال لي أتوم أبوتاتهم وتهدر كوينهم ولا حنت معلت بأمر يوم زي فلتو ناي بونت مقرت وي ناي مالتها بصدرابي التمريحهم زي عابيهم بزح شجرات كحلفو تريخا نحنا مالت كم أبتي أكل قالس زلوت حبرت سبابتي نتقالس نفتحيني إرتران قوامي تهاجر نمقبر زقالس حبرت سبون ناب إرترا زلو شجرت راح يزر إما بزحت وجزء نزوم قلعت زيهم بفلاي نزوم من إسيات زيهم سي تشجر زبطهم أكلنا يتقالسي إلكم ده تحسبوا كابكتيهم من سبدالهم مالت نزيهم محجاز نزيهم مالتي قنصل يلن إمباسي يلن توم زصنحو مبزحتو جزء توم نويح عمتات سجبرو أب جونت سرعات يوم مستي حجز متأولو بزح ركب كجوري دولين يوم سلازي زي أتوم سي أكلنا يتقالس ديو تساوي مالتي يأكل دو خن بالجبأنا أبزي نزوم من إسيات مزملكت حاجز سمهاري بأخذ جمر بلك أيو مهنياتو كابتا مكرونة مزراب ونابزي شودن مالتيو كوميونيتي ناي امباسي نطفا يكونن لوموسيو ولا حتى يبلون من إسيات في الله يزخون مالتيو كم تزرع أخيو كاب بروباغانداوي سراح أي حل فني مالتيو زوم كل زوم من إسيات انتي يكونتاتهم أمرو كملو انتي نتفتات كنسر علوم كنكتاتلوم زخون يكون شجرن حديقان أبزيقات مام ساعتاتك تقوينا خن ردقوم زبل إمباسي يبلنا نحنا خميرنا أبز خد كخيري كاب شاف عالم كساب شاف عالم زخون يكون إمباسي نا إرتراوين أيت أبغني قريفو يتسرحت مالتيو كوينو تتصفى كاب زوم دليت لوت إنا نبل سبات ينيرو دليت لوت إنا نبل سبات بودبات سترنفا تترنفو لو محبرات اللوا من قصاتنا اللوا كوميونيتي تاتجن مالت محبر سبات ناي دليت فتحي كم تزدل أي محبلان كم تزدل أي قوم محبر سب ناي دليت فتحي انت زقوم نيرو جن نتفتات متخيدة أبت نتفتات دما مهنياتو تن منجستات كحجزا دلوات زوجتي قبل شوارن جميركي نتفتات بعلو رئيسو دخل على نتفتات كتسر على مخالكا دكتورات قطير كانوا عام زملكت حاجز مجبركا أب حاجز دليلو ناي إمرجنسي وانات دما قلتو في حاجز كتجبر له مخالكا أبزي جن حجب بفنوي زكاير كله تحجز حدا أبنت كنجركم كدمي بابي عمت سخون حدا إرتراو حونا مننتهم زي فلت ناي عرب تولد زلوهم عرب قلعت مالتيو بخرات وجيو مالتيو أب حدا كبابي
እቶም ቆልዑት ምስ ካልኦት ኤርትራውያን ቅድሚኣ ዝነበረት ምሸት ተባኢሶም ስለ ዝነበሩ እሞ እቶም ኤርትራውያን ግሩፕ ኮይኖም ስለ ዝሃረምዎም ንፅባሒቱ ሕነኽ ፈድዩ ዝኾነ ይኹን ኤርትራዊ ክንቀትል ኢና ዝብል ፈኸራ ሒዞም በቲ ከባቢ ኣምስዮም ውዒሎም ተሰሚዑ ነይሩ። እዚ መንእሰይ ስራሕ ውዒሉ ዝኣትዩ በዓል ሓዳር እዩ ዝፈልጦ የብሉን። ምሸት ኣብታ እንዳ ፒሳድያ ገለ ክድረር ኣምስዩ ኣክሽሪና ብዛዕባ እዚ ጉዳይ እዚ ተዘራሪብና ነርና ሜሮና ዘራሪባትና ነራ ኣብቲ ሓዘንቲ ኣብቲ ኩነታት ናቱ ዝተቐትለሉ ቦታ በፂሕና ምስ ተመለስና ማለት እዩ። ሽማ ፕሮግራም ነይሩ። ሸዓ ከዓኒ እታ ምሸት ተደሪሩ ንገዝኡ እንዳኣተወ ከዓኒ ካራ ገይሮም ወጊኦም ቀቲሎሞ ማለት እዩ። ዝመንሰይ እዚ መን ቀቲልዎ እንታይ ረኺብዎ ዝብል ኤምባሲ ረኸበን። ይገርመኩም ተቃዋማይ ኣይነበረን ደጋፊ እውን ኣይነበረን ወላ ሓንቲ መንእሰይ ነይሩ ዝጓየሉ ኤምባሲ ረኣና። ኣብታ ናይ ሽምዓ ፕሮግራም ግን ተቃዋማዩ ደጋፋዩ ትሕልና ዘለዎ ሰብ ኣብኣ ተረኺቡ ማለት እዩ። ናይ ሽምዓ ፕሮግራም ተገይሩ ገንዘብ ንሬሳ መስደድ ዝኾነ ዋፂና ኸ ከድና ማለት እዩ። ዝወደቐ ሕብረተሰብ ዝወደቐ ማሕበረሰብ እዩ ከምዚ ዝገብር ሂወት ዘይብሉ ማሕበረሰብ። ምክንያቱ እዚ ይኮነ እንድሕር ማሕበረሰብ ተዝነብር ነይሩ ዝቆመ ማሕውራት ዘለዎ ማሕበረሰብ ጠበቃ ዘለዎ ማሕበረሰብ ተዝነብር ነይሩ ግን ምተጓየና ኣሎ። ሕጂ እዚ እዩ ናተይ ክፍታ ሕጂ ብውልቂ ሓጊዝና ክንደይልና ሞ ክንሕግዝ ኢና ኣኽቢረይ ክኸውን ኣይክእልኒ። ብውልቂ ዝበሃል ነገር ኣይሰርሕን እዩ ብዓለም። ግድነት ኦርጋናይዝድ ክትከውን ኣለካ፣ ግድነት ማሕበረሰብ ክትቆም ኣለካ። እቲ ማሕበረሰብ ርእሱ ይኽእል እዩ ኣብዚ ሃገራት ኤውሮጳ ብፍላይ ዝደለዩ ኣክቲቪቲ ንክገብር ዝደለዩ ሓገዝ ክሓትት ካብ መንግስታት ሕጊ ብዘማልአ ኣገባብ ይኽእል እዩ። ንሕና ነዚ ክነቅውም ኣለና ጥራሕ እዩ ናተይ ለብዋ ማለት እዩ። ክሳዕ መወዳእታ እምበር መንእሰያት ኤርትራ ካብቲ ስርዓት ፎምም ካብኡ ትፅቢት እውን የብሎምን ማለት እዩ። ካባና ከዓ ከይተርፉ ናትና ስራሕ የድሊ ማለት እዩ። ትኽክል እዩ። እቲ ውዳበታት ማለት መብዛሕትኡ ግዜ እቲ ናይ ፖለቲካዊ ኢዳኣትዮ ተቃወምቲኦም ደገፍቲኦም ገለ ተቃዋማይ ኮንካ እንድሕር ትሕግዞም ኣለኻ ተቃዋማይ ንክትገብሮም ይመስሎም ብዙሕ ማለት ሃጓፍ ዘለዎ መረዳእታታት ኣሎ። እዚ እውን ፃውዒት ተድልዮ እዩ ይብል ኣነ ከም ሰብ ከማኽበረት ፃውዒት ተድልዮ እዩ ነዚ እውን እዚኦም መንእሰያት ኣሕዋትና ነዞም ንኣሽቱ ብፍላይ ደቂ ኣንስትዮ እንታይ ክገብራ ከም ዘለዎ እንደይፈልጣ ኩሉ ነገር ፃዓዱ ዝበለዎም ብነጋቲቭ ጥራሕ ብኣሉታዊ መንገዲ ጥራሕ ዝርድኦ ብዙሕ እውን ኣብ ከባቢና ይህሉ ኮኑ እዮም። ከምኡ ብዝኾነ ኣነ እውን በዛ ኣጋጣሚ ፃውዒተይ ከቕርብ ደሊ ንኣሽቱ ኣሕዋትና ኤምባሲ የለን ከኣልዮም ዝኽእል ቆንስል የለን ከኣልዮም ዝኽእል ንሕና ብዝተኻእለና በብኸባቢኡ ተወዳዲብና ኤርትራውያን ስለ ዝኾኑ ጥራሕ ኣሕዋትና ስለ ዝኾኑ ጥራሕ እንተሓመቐ ወላ ሓንቲ ነገር ተዘይገበርናስ ሽግሮም ብትኽክል ኤክስፕሌን ክንገብረሎም ኣብ ሓካይሞም ድዩ ኣብ ዝኾነ ነገር ማለት እዩ። መብዛሕትኡ ግዜ እቶም ነዊሕ ዓመት ዝገበሩ ተርጎምቲ ዝበዝሑ ወይ ኣብቲ የሎ ኸብቶ ያሎ ኸኦም ወይ ከዓ ኣብ ጎንቲ ስርዓት ዘለዎ እዮም። ወላት ኣብቲ መስመር ናይ ፍትሒ እንተለዉ ከዓ ትወፅዓ ናይ ኤርትራዊ መንእሰይ ኣብዚ 15 ዓመት ኣብ ዓድና ዘጋጠመ ነገር ወይ ዝተፈፀመ ነገራት ብደቂቕ ዘይፈልጥዎ እዮም። ስለዚ በዛ ኣጋጣሚ ፃውዒተይ ነዚ ኣገብር ካብ ርእስትና ውፅእ ዝበለት እያ እዛ ኣልዒልና ፀናሕና ርእስቲ ግን ከምዚ ኣቐዲመ ዝበልክዎ ዕሽሽልና ክንሓልፎ ዘይብልና ንፅባሕ ዘይበሃል ጉዳይና ስለ ዝኾነ እዩ። ብዝኾነ ናብ ኤማ ክምለስ እየ። ኤማ ውዳበታት ደለይቲ ፍትሕን ለውጥን ማለት ኣልዒልና ፀኒሕና ቀዲምና ግን ብውልቂ ከም ርእቶ ብኸመይ እንተ ዝቕፅል ንዓወት ከቀላጥፍ ይኽእል እዩ ትብል ካብ ውልቅኻ ተበጊስካ ብዘይካ ዝኸይድ ዘሎ ብዘይካ እዚ ናይ ምልዓል ናይ ቻሌንጅ ምልዓል ናይ መንእስያሲ ማለት በብክስታ ማለት ኣብዚ ንሪኦ ዘለና ኣውራጃዊ ምትእኽኻብ ኣሎ ሓድነታዊ ምትእኽኻብ ኣሎ እዚ ናይ ትግራይ ትግርኝ ናይ ግእዛዊ ምትእኽኻብ ኣሎ ዝተፈላለየ ነገራት ንርኢ ኣለና ማለት ከም ነቲ ፍልልይዝስ ከም ፀጋ ዶ ተቐበሎ ስኻ ብውልቅኻ ወይ ከዓ ብፍሉይ ማለት እዝስ ንህዝቢ ኤርትራ ስካብ ዘለዎ ሕሰም ከውፅኦ ክእል እዩ። እቲ ፍልልያትና ከም ዘለዎ ኮይኑ እቲ ወፃዕና ግን ሓደ እዩ ትብለሉ መንገዲ ሳየና እዩ። ኦኬ ኣብ ናይ ውድባት ተኮይኑ ኣነ ናብዚ ሰዓት እዚ ክብሎ ዝኽእል ማለት እዩ ኩሎም ወራሕቲ ናይ ኤርትራ ኣብ ሶሻል ሚድያ ወፂኦም ኣብዚ ሰዓት እዚ ግዜኡ እቲ ናይ ምንጥጣፍ ናይ ውድብና ተቐቢልና
ኩላትና ኣብ ሓደ ተደሚርና ብሓደ መንገዲ ነዚ ስርዓትና ኣሌሉ መንገዲ ፈጢርና ክንከይድ መልእኽትና ነመሓላለፍ ኢሎም ወፂኦም ኣብ ሶሻል ሚድያ ንክዛረቡ ይማሕፁና እዚ ክብሎም ከለኹ ግን ኣይሰራሕኹምን ወልሓንቲ ኣይፍረኹምን ዘይኮነስ ኣይተዓወቱን ክሳብ ሕጂ ውድብ ይፀሊ ካብ ሕጂ እኒኦ ግን ነዚ ስርዓትና ኣሬሉ መንገዲ ኩላትና ኤሪትራውያን ቢንሽተናን ኣደ ኣቦ ኣዋልድና ኩሉ ኣብ ሓደ ተጠርኒፉ ነቲ ስርዓት ኣልዩ ድሓር ስርዓት ምስ ኣለና ተደልዮም ውድባቶም ኣፅዮም በቲ ውድቦም መንገዲ ገይሮም ተዝኮዱ ደስ ዝበለኒ እዚ ከዓ ውተና ኸይድ ጽብቕቲ ሓሳብ ኢማ ሰምሃረይ ናባኸ ክምለስ ማለት እዚ ምልዓዓል ዘመተን ናይ መንእስያት ነቲ ስርዓት ተንኪፍዎ ዶ ትብሊ? እዋ ኣኽቢረ ምናልባሽ ስኺ ሞር ጋዜጠኛ ኢኺ ላዕለይ ትከታተልዮ ትህልው ኢኺ ማለት እዩ ሸፈነ ሂብኪ ስርዓት ህግደፍ ካብ ዝተጸበናዮ ንላዕሊ ኣነ ከም ሰምሃር ካብ ዝገመትክዎ ንላዕሊ እዚ ምልዓዓል ወይ ከዓ እዚ ቻለንጅ ኣብ ኤርትራውያን ዝላባዕ ዘሎ ኣብ ሓተፍተፍ ኣድሂቡሉ ኣዝዩ ኣሰናቢድዎ ኣሎ ክሳብ ኣምባሳደራት ህግደፍ ዝኣቱ ኣብ ትዊተር ሙሉእ መዓልቲ ብዛዕባኡ ክፅሕፉ ይውዕሉ ኣለዉ ማለት እዩ ንዕኡ ጠጠው ንምባል ብዙሕ ፍሹል ፈተነታት ይካየድ ኣሎ ንዕኡ ዘይመስሉ ንምሃብ ንዕኡ ብካልእ ብግዳማዊ ኣጀንዳ ዝተደፍአ ከም ዝኾነ ንምምሳሉ ብዙሕ ፈተነ ይካየድ ኣሎ ኣንጻሩ ብዙሕ ዘመተታት ብዙሕ ምንቁሻሽ ብዙሕ ናይ ንዕቀት ቃላት ይድርበሎ ግን ከምቲ ዝበልናዮ ደጋጊምና ማለት እዩ ሓይሊ ህዝቢ ተተሲኡ ዝኣክቶ ማንም ሓይሊ የለን ኣብ ዓለም ክሳብ እዚ ትስኡ ደኣ ህዝቢ ግዜ ይወስድ እምበር ምስተንስአ እልፍ ዘይረብሑ ሰባትን እልፍ ዘይረብሑ ኣገልገልቲ ውልቀ ምልክን እልፊ ንዕኦም ኣይለኽዮምን ስለዝመስሎም ምልክ ክቕፅል ዝምነዩ ዘይውሉዳት እየ ዝብሎም ኣነ እኳ ምክንያቱ ንኤርትራ ተሓሊላ እንተኮይንካ ነቲ ንዓኣ ዝረመሰ ስርዓት ክትቃወም ግፋ የመልክዓልካን እዩ እንድሕር ደኣ ኤርትራ ከመዲኻ ትሪኣ ኮንካ እንድሕር ደኣ ውላድ ኤርትራ እየ ትብል ኮንካሲ ነቲ ንኤርትራ ቅዱም ድሑር ዝገበራ ዘይማዕበለት ድሕሪ ሰባ ዘትረፋ ስርዓት ኣሜን ኢልካ ይትሰግድን ኢኻ ስለዚ ከምዘይ ውሉዳት ኮይኖም ዝሓስቡ ዘለው ንሶም ኣይኮኑን ካብ ዝኾነ ሓይሊ እውን ጠጠው ከብሎ ዝኽእል ማዕበል ኣይኮነን ተንስኡ ደሎ እቲ ብላዕለና ክካየድ ዝፀንሐ ሽክዓላል ድማ መሊሱ ንዓና ነዳዲ ስለዝወሰኸልና ምስቲ ምልውዋጥ መድረኽ ብዘይ ሓሰብዎ መንገዲ ህግደፍ ብዘይ ተፀበዮ መንገዲ እቲ ናቱ ኣጠቃላላ ዓወት ዝሓሰቦ መንገዲ ንዓና ናይ መወዳእታ መበራበሪ ደወል ኮይኑልናስ ንተሓባበረሉ ንሓብረሉ ንሰምረሉ ኩነታት ተፈጢሩ ዳርጋ ንብዙሕ ብድሆ ዝኾነና ዓቕሚ ንድልበሉ ሰዓታት እዩ ሕጂ ስለዚ ብናይ ህግደፍ ናይ ስምባደ መልእኽትታት ባጫን ጥጦ ዝብል ማዕበል ናይ ህዝቢ ኮነን ተበጊሱ ዘሎ ጥራሕ ክብል ዝኽእል እምበር ህግደፍ ልዕሊ ዓቐንዩ ኣገሪምዎም ዘሎ እቲ ስሙርነት ግሕኡ ምስፍሖ እንደገና ትብዝሕ ናይቲ ሰብ እንደገና ብግሉፅ መንነትካ ሂብካ ሽምካ ሂብካ እቲ ዝስማዓካ ባሕርነት ከምቲ ንሕና ኤርትራ ክነግስ ክንገልፅ ምጅማርና ኣዝዩ ኣሰንቢድዎ ኣሎ ማለት እዩ ንህግደፍ ግን ስንብድ ውዒሉ ደኣ ስንብድ ይሕደር ህግደፍ እምበር ድሕሪ ሕማዕ ህዝቢ ኤርትራ ተንስኡ እዩ ኣይድቅስን ድማ እዩ ንኤርትራ ናብ ኢዱ ከየእተዋ ናብ ኢድ ህዝባ ከየእተዋ ጥራሕ ክብሎም ዝደሊ ማለት እዩ ኦኬ ሰምሃረ መደብና ናብ ምዝዛሙ ገጽ እዩ ንሰምሃር ከም መዕፀዊት ሓንቲ ሕቶ ከሓተክ እየ ወይ እውን ትብልዮ እንድሕር ኣለክ ብድሕሪኡ ክትብለና ኢኺ እዚ ኸይድ እዚ ድሕሪ 5-6 ዋርሕ ኣብ እንታይ ንርኢ ንኸውን እንታይ ዓይነት ስእሊ ኣለና ድሕሪ 5-6 ዋርሕ ሲ እንታይ ክህሉ ክእል ኢልክ ትግምቲ ዘለክ ስእሊ ኣስዕብ ኣቢልክ ምሳእ ከዓ ቃልሲ ደቂ ኣንስትዮ ከመይ ዘሎ ተሳታፍነተን ማለት ኣብዚ ቃልሲስ ደቂ ኣንስትዮ እንታይ ተሳትፎ ኣለዎን ብሕጂ ኸ እንታይ ክገብራ እንታይ ተዝገብራ ጽቡቕ ምኾነ ትብሊ ከምቲ ትርእዮ እቲ ኩነታት ተለዋዋጢኡ ዘሎ ናህሩ እውን ዳርጋ ክትቆፃፀሮን ክትከታተሎን ኣዝዩ ኣሸጋሪ እዩ ኮይኑና ደሎ ብወገን ሃገርና ጥራይ ዘይኮነ እቲ ጂኦፖለቲክ ናይቲ ዞባ ናብ ሓፈሻ ናይ ዞባ ቀርኒ ኣፍሪቃ
أزيو تلواواتي دايناميك يدلو بتاع ክትከታተሎ ولا ሕብሩ ከተልዩ ኣፀጊሙና እዩ ዘሎ ማለት እዩ ኣብ መዓልቲ ናይ ነፋሒቶ ሕብሪ ሒዙ ይለዋወጠና ስለ ዘሎ ግን ናቱ ገዲፍና ናትና ምስሊ ክስብና ወይ ከዓ ክንበት ኮይነ ከምቲ ዝረኣናዮ ማለት እዩ እዚ ናይ ቻሌንጅ ተበግሶ እኳ ከምዚ ካብ ሕበረና ንሕና ሕጂ ባቢዕ ገብሮ ሓደ ንጥፈታት ኣሎ ኣብ ውሽጥና በቲ ጂኦግራፍ ድማ በቲ ዘዘለናዮ ከባቢታት ድሮ ናይ ሽወደን ኦልሬዲ ተበጊስናስ ከምቲ ዝረኣኸዮ ማለት እዩ ኣና ጌርና ብስሩዕ ዳርጋ ንጥፈታትና ተሊምና ኣለና ማለት እዩ ካልኦት ሃገራት ኣብነት ክኽተላ ምዃነን ይተኣማመን እየ ኣብ ውሽጢ 6 ወርሒ እኳ ይብልን ኣብ ትሕቲ 3-4 ወርሒ ዳርጋ ኣብ ሙሉእ ዓለም ዝርከባ ናይ ደንበ ፍትሒ ፅላላት ነናይ ከባቢኡ ኣብ ጠረን ኣኼባታትን ኣሰላሲለን እንታይ ንግበር ኣብ ዝብል ሓባራዊ መረዳእታ ክሕዛ እየን ዝብል ሓሳብ ኣለኒ ከምቲ ኣነ ዝሓስቦ እንተኮይኑ ኣብ ዓመት ገለ ለውጢ ኣብ ኤርትራ ክንርኢ ኢና ዝብል ተስፋ ኣለኒ ማለት እዩ ምክንያቱ ብደገ ጥራይ ዘይኮነ ብውሽጢ እውን ብዙሕ ተስፋታት ረኺብና ስለ ዘለና ማለት እቲ ለውጢ ንሕና ጥራሕ ኣይኮና ንደልዮ ውሽጢ ዘሎ ህዝብና እውን ነቲ ለውጢ ድልው እዩ ዘሎ ብጉስ እዩ ዘሎ ማለት እዩ ስለዚ ናትና ሞራል ናትና ሓቦ ናትና ምትሕባር ፍቐረን ናትና ሓድነትን ፀላዊ እዩ ማለት እዩ ነቲ ኣብ ባይታ ክመፅእ ዝኽእል ለውጢ ንሕና እውን ኩሉ ግዜ ኣብ ጎኑ ኢና ማለት እዩ ኩሉ ነገር ካብና ዝነበርክት ድልዋት ኢና ከምዚ ኤማ ድብለክ ዘሎ እታ መራኸቢት ድልድል ትኸውን ቴሌቪዥን እውን ዓቕሚ ፋይናንስ እዩ ዘድልያ እምበር ዝቐለለት ነገር እያ ንኽተቕማ ማለት እዩ ዓቕሚ ፋይናንስ ድማ ከምታ ዝበለኪ እዚ ተበግሶ ናይ ህዝቢ ከምዚ ዝረኣናዮ እንተኮይኑ ካብ ጅባ ነፍሲ ወከፍ ሰብ 50 ቅርሺ ጌርካ እውን ክትወፅእ ትኽእል እያ ማለት እዩ እውን ኣዮ ገዛ ኣለና ማለት እዩ ስለዚ ኣይደቀስናን ኣይክንድቅስን ኢና ማለት እዩ ክንሰርሓሉ ኢና እዚ ብፍሉይ ዝዝከር ዘሎ መዓልቲ ደቂ ኣንስትዮ ኣብ ዝሓሽ መልክዕ ኮይንና ብፍሉይ ንሃገርና ንህዝብናን ዘርብሕ ስትራቴጂካዊ ዝኾነ ነጥበ መቐይሮ ከም ደቂ ኣንስትዮ ከም ኣዴታት ማለት ጠርነፍትን ሓቆፍትን ከም ምዃነን መጠን ነዚ ደንበ ፍትሒ ነዚ ደንበ ለውጢ ኣወሃሂድና ኣፋቂርና ኣተሓቋቂፍና ኣስሚርና ኣዕጢቕና ኣስኒቕና ሞራል ኣስኒቕና ማለት እዩ ናብቲ መንገዲ ናይ ጉዕዞ ንሕና ከም ደቅና እንዳመራሕና ማለት እዩ ክነሳልዮ ክንወስዶ ክሳዕ ጫፍ ዓወት ድማ ምስኡ ክንጓዓዝ እዩ ድሌተይ ኣኽዮ ግን ኣብዚ ናይ ቻሌንጅ ጉዕዞ እውን ተሳታፍነት ደቂ ኣንስትዮ ኣዝዩ ፍሩይ ኣዝዩ ጉሉሕ ኣዝዩ ኣንባራቕን ብልሓታውን ወላ በገላልፃ ወላ ብጥበብ ወላ በቲ ስምዒት ድማ ብጣዕሚ ውዕውዕ ዝኾነ ተንካፍ ዝኾነ ተሳትፎ ኢና ንርኢ ዘለና ደቂ ኣንስትዮ ድማ ትፈልጥየን ኢኺ ንሃገረንን ንህዝበንን ድሕራ ይብላንን ኣይደራደራንን ኣብ ዋጋ ዕዳጋ እትወን እዚ ቃልሲ ደቂ ኣንስትዮኡ ደቂ ተባዕትዩ ሓቂፉ ኣብ መጨረሻ ናይዚ ዓመት ገለ ተኣምር ክንርኢ ኢና ዝብል ተስፋ ኣለኒ ማለት እዩ እዚ ይመስል ሎሚ ዝሓሰብክዎ ነገር ኣነ ይቕኒለይ ከም መጠቃለሊ ማለት ንኽልቲኹም ብሓንሳብ ክሓተኩም ዝደሊ ሕቶ ብውልቀይ እውን ብዙሕ ርእይቶታት ካብ ብዙሓት መንእሰያት ክሰምዓላ ዝቐነኹ ማለት እዩ ካብ ዕላላት ይኹን ካብዚ ናይ ኣብዚ ናይ ዘመተ እውን ብዝተፈላለየ ነገር ዝተለዓለት ኤማ ማለት መራሕትና ከመይ ክንፈጥር ንኽእል ማለት ጅግናና ከመይ ጌርና ክንፈጥሮ ንኽእል ብዙሕ ግዜ ናይ መሪሕነት ፀገም ኣሎ ሓደ ውፅእ ዝበለ ሰብ ብምውቃስን ብናቱ ሂወት ብምፅራፍን ክተውድቆ ምፍታን ሞራሉ ምትንካፍ ብዙሕ ሽግራት ንርኢ ኣለና በትን ማለት እዩ በቶም ደገፍቲ ወላ ብተቃወምቲ እውን ትርኢ ኢኻ ሓደ ግዜ ሓደ ህዝቢ ከዓ ጅግንኡ ባዕሉ እዩ ዝፈጥር ማለት ከምዚ መራሒኡስ ባዕሉ እዩ ዝፈጥር ዘዝመፀ እንዳውደቕካ ደይኮነስ ነቲ ዝመፀ ከመይ ጌርካ ተጀግኖ ንዝብል ርእይቶ እንታይ ያለካ ከመይ ጌርና ጅግናና ንፈጥር ዝብል ሓሳብካ ክሰምዕ ምደለኹ صبو قدم كنت بالكين دي مرحتنا بعلنا حزب مستأكد مرز كم زقل كلاتنا إن ترى كم أبنت عجين هنا أبديسن كبابي أن ننبر ناتنا مرحة مرز مقلنا بعد نيويورك ذلونات مرحيم أقط سمي أمريكا نركب كتماتات ناتنا مرحينا مريتنا سحر نقول لاتنا نرخب له معت
ولا تم كلهم مرحتي تمريتهم زلو كم نابنت حجي فيسبوك واتساب حسابات الزوجو زلو كم ناي كامبين عينت كزاربو واتيهم نتم فولتهم سمخلينا فور اكزامبل نمعلتي ناي عسادة قدنا فرق ساعات نداوتو ببتارا ببروغرام جيروم بروغرام كفتر كالي كاو كل خمس تراقبك مراحقة مرسلوس ايزي أول مالك يا صبغت حسب سمارينا بخ حلف زي أمبل إحنا زمت ديمقراطية ومسرحية زي أجباب مرجع كل جزء إحنا كاب قدم نيرونايو حدا حرينا نز 27 عامات ناسي إننا وزن إحنا مالتيو جنا أجبابات مرجع بتنقع خانة صنعك نكلا لنا كلمة مرجع مبتشحو جن تاي كم تجيب كوخي أبزز لنا يبوتا أب جغرافاوي كمان متأتاتنا مالتيو تجبراو قالسي جبراو نتفتات مو بسفيح ويتجمع هجي كل جزء أب جبراو سرح تجبرتي يفترو أب جبراو قالسي تقالستي يفترو جبراو عن تقالستي يفترو تي سدما جانون حماقاتن مقدعتن يفترو سلازي جبرن تزي حاليو ويكاتي نتفتات تزي حاليو قالسي تزي حاليو جيغاون كل دلو دخل بايتا يبلون سلازي مجبرتا أبزلنايو بوتاتات بزوح أمام لنا بزوح كم تعنتو يزبلنايو بزوح زهق هزب لنا بزوح من بايزد اليوم ممكن خان زد اليوم نايمن سيات علنا نايمن سيات أمروتات علنا خفو وستو اتمحبر سباتنا نحنا كنا قموز لنا بككبابيو بزوح تتبيع أمام اللو أفت أماماتتي هزبون بخمي يخسكسو هزبون بخمي عليو نسياتهم بخمي أتحاح زي حزو نخلهم سبات نناتهم مثلي خوات أمي نناتهم أبركتو خلومي أفتا أبركتو تاتستيخا من كم من يبلتك تمجيرك أبايتا مالتيو مغنياتو كساب حجز تخاد مسرح رينا يوينا مبزحتو بمريتا يكونن خيد سنيح ويكا بتكبارا يكونن خيد ويكا بقبرا وجبننا يكونن خيد سنيحو كستو نخستو يفلتو نخستو خمزيو أنا خايفلتو إين دابلكا يخيد سنيحو خبلي خيلي أفي مليه طلو حجة أبزلنا يوبوتا مسارات سخوننا تكبارا ونتفتات نجمر أبت نتفتاتتي بستفلالي منقد ممزنين منيتاتنا وسدينا كابو خمسة إماز بلك قلاليها نناي تزل خيبوتا وكلت انت تمريتهم التقالل توكلتي وكا مرحتي وكا قواسوت ممرات جن مجمرتا كافت السبب بوتاوي ودابة جغرافاوي ودابة مالتيو من انتايو انتاي سرح انتا عانت حساب اللو نمتايه ردئيتو إلكا نورمالي حبر نايتسب بقعات نايتسب عقم نايتسب كتمام تخيلي خمالتيو جد قوي سراح ويك أب جبراو نتفتاتيو سلازي سي مجمر تخص كجمر دلوت محبرسب مقامي أبت محبرسب استفلالي نهصانات سخون جرالوت مدبات ديك أنستيو إمباور زجبر زحيل زبرات مورال أو دقف سخون نوعا حاجز بروجرامات ناي سلطانة بروجرامات تجبر تخيلي خا دما بفلاي زعابيلو أمروتاتهم زحدسلو بسلاتاتهم زحويلو استفلالي مدبات استفلالي موتيفيشنال مبرت عزهونه نتفتات ندا جبركا وددرات ندا سرعكا سبورتاو نتفتات ندا براتاتعكا سنت باباو كإلتاتهم ندا فتاتكا نعم إنجيج كم زجبرو تحوزات كم زخونو بأونتاو نجارات ندا جبركا تسبشعو نزوم من سياتيوم نزل مدك أنستيوزيوم نتوم هساناتيوم بخمي أفت مقلاي عبد خالق نتفتات زجبر كلها بتتبركتو من النتكا ويكا بقعتكا زلليل مدرخات كفتريو وكنت قليلو أفت تسببتي ناي جغراف ودابتات زحريو سبات أفت سفيح بوتا خيدو بعلوم نبعلوم كا أنا زن بقعت لنا دابلكا ديمقراطيا وعقبابكا نجي مروح نتقلا لنا مالتي كم بقعتنا كي حسنا خي قدلنا كي قاننا مالتي تزقل لنا جاغانو زفترو سي أب جبراو سراح يوسف الريتو يزلني مجمرتات محبر كوماوي نتفتاتنا نموسو أين زبل دلخو تغكل قدميو جن مالت كابو القاوي رئيسي زي نزي بفلاي نزي خيد زلو ناي زمتا كيد حجي ازي وعوع سلو زلو قال نعو وكل تخفطورو الو مالت زي اختبلي تصنحك ازي بلوص حساب نديو زي محبركم من مسرات هزبخا مخساب هزبخا بحدا مترناف زلوخا هاغافات مرأياب توشتي كم زلو خوينو جن زي نزي خيد زلو وعوع كنتات بوحدو
وكلتي تفاتيروم سي نتخيد زكاتاتلو اب كمزس كمي غيرنا وكلتنا خنمرص تبلي يكالي ازون كو حدا نتفتيكو ابي كابز عبد نتفتكو يلن ازون كو رسو زخاله مداي نايت سلاماوي ناي لوط قالسي كوي اذا تشالنج زي اكو بلك لخو ناي حشت سرح كمان زي تغوناصفو عوتن حدنتن كو اتغوناصفا دلا سلازي ابዛ سرح زي اون كو بزح جغانو فريوم بزح ناي مغلاص بقعت رينا بزح ناي بقعت رينا بزح تبعت رينا يناكو سلازي نسيكو ازون كو حدا نتفتيو اذا تشالنج زي انت زي تهلو እዚ ኩሉ ናይ ምግላጽ ክእለት ኣይኮነ እዚ ኩሉ ናይ ምሕባር ድሌት ኣይምርኣና ስለዚ ከምዚ ዓይነት ንጥፈታት ክበረታት ኣለዎ ንጉጅለታት ዝሕውስ ንሰባት ዝሕውስ ንጥፈታት ኮታ ናይ ክኾን ይኽእል ናይ ኤምፓወርመንት ክኾን ይኽእል ናይ ጎስጓስ ክኾን ይኽእል ንጥፈታት ሞ ንግበር ኣብቲ ንጥፈታት ጀጋ ንኽውሎ ድዮም እዚ ንባዕሉ እዚ ቻለንጅ እዚ ርእሱ ድኻለ ሓደ ንጥፈት እዩ ሓደ ኣክቲቪቲ እዩ ማለት እዩ ሓደ ርእሱ ድኻለ ኣካል ዓቢ ኣካል ናይ ዝቓልሲ እዩ ማለት እዩ ስለዚ ሲ ጀጋኑ ጥራሕ ደይኮነ ሰብ ስረ ክፈጥር ይኽእል እዩ ዝኾነ ልክዕ እዚ ድምፂ ራድዮ ኤረና እዩ ኤማ ኣመወዳእታ ክትብሎ ውልቃዊ ናትካ ወይ መልእኽቲ ከተመሓላልፎ ትደሊ ነገር እንተሊካ ዕድል ክበካ ዝርርብና ቅድሚ ምውዳእና ከያነ ውልቃዊ ርእቶይ ኣብ መጨረሻ ክብሎ ዝደሊ بمجمريا زي جمركو مدب نقعود كلهم إيرتراويين حاتن بمستافكم كما سكنوكم يفتو بفل نتوم مجمريا نومينيت قبركم كي مسكنكم كحلف هيدا اللي منتاي أنا نتوم نومينيت قبركم كزي وصنيرو عبد الدرجة زي عم بتحن ساتم كا ميرون ستيفانوس يمانه غزاي حاغوس فلاي أليكس تعامه كادي جميرو حساب حجي نفس وكف سب ملقتتاب شير ندا غبره ندعتي ايدو كمان زيدكم ميغري من زلو الله خالوتون ግን أنا بقرب استعذبكم مالتي بتاعم مسكنو مدلي زي ولا أنا جمروس زم سبازيهم وسيم دمصم تزي يسمعوا قالوا سبات نومينيت تزي غوفنيرو ما بدرجه زين بسانيرو قصيلا قان تبمول تراوي انا بحكي حابن قرعه تسمعني بحسابات بمصيد يكونس تهزب بمز عينت I don't know ليت درجة تاي كلا عينت نقصتك نقبل نخيل كم سحر تأكيدنا زبل يقول لك مثلاً بتعمي إذا كل هذي صراحة مسكون كوخ حل فايدة لينا أما جرشتا كم حساب أنا دبلوم مالتيو زم كلنا أقسام حجي وزينا دمسنا أسمعنا زلنا أبنن القبل العادي خيبنا يهم هنيلنا كلا عينت حسابات كنجوبل نخيل انتحرالو تراقبنا يهم هنتاني بهالكاني بتعمي دسم بدني زورا حنكم يقن لي سماري أمودات تخطب لي الدليل نجار تلو أدل كبكي مس أطبق قبيلك جن عالم لخاوي بخمي كونكشن كنفتر نخل أب كم زي ما زبلو أب زلنايو توت إزول سب ك ناتو حس حدش نجارات كفتر يلولو عالم لخاوخ أو عالم زلناس بخمي أجباب كنراقب نخل أحترى بالكي أنا مودات تخطب لني و حجين تايو مجمرتا لينك يكو زفتر سنسلتي أنا نج سنسلتي بزو حلنا بساعات زي بسوشيال ميديا ديو بستفلالي أخيباتات ديو وعلاتات ديو بزوح من قدهم نراقب خلينا كم تدبرلو إما تتقبلتي بوتا مالتيو مجمرتا عند حدا أبتزلنا يو نؤس كتماتات توداديبنا أخيباتاتنا سريعنا نتفتاتنا جميرنا وكلتنا غيرنا ما نفتن عبيت كتماتات لحد وكلتنا سديدنا توم وكلت تراخيبو بدحرزي كابتوم وكلت دما ناي كلهم حالا في حادث كا كل التسبات لحد امرحت مريصوم بدحريو ناي هاجر وكلتي زراخبو لحد عبو على كسراع يخيلي نسو دما يبايتو خونا مالتي دحر حج دياسبورا زلو إرتراوي بايتو نسو مالتي وكلت نفس وكف كتما
ዝተመርሑ ወኪላት ናይ ሙሉእ ዓለም ተራኺቦም ሓደ መሪሕነት ናይ ደለይቲ ለውጢ ኤርትራውያን ክኽፈት ይኽእል እዩ ማለት ካብዚ መሪሕነት እዚ ምናልባሽ ገለገለ ኣባላት ውድባት ክኾኑ ይኽእሉ እዮም ኣባላት ምንቅስቃሳት ይኽእሉ እዮም ኣባላት ሲቪክ ማሕበራት ክኾኑ ይኽእሉ እዮም ዘይተወደቡ ብውልቆም ጥራይ ዝነጥፉን ክኾኑ ይኽእሉ እዮም እዚ ደይኮነ ግን ኣብቲ መሪሕነት ግን ኣብ ባሕር ክስራሓና ዝኽእል ንሓድነትና ዝጠቅም ናብቲ ዓወት ገጹ ከሰጉመና ዝኽእል ሓሳባዊ ነገራት ግን ይሰማምዑ ንዕኡ ዝኸውን ዋጋ ይኸፍሉ ማለት እዩ ከምትና ድማ ሎቢ ድዮም ክገብሩልና ምስ ማሕበረሰብ ዓለም ድዮም ክራኸቡ ናይ ዲፕሎማሲ ርክባት ድዮም ክፈጥሩ ከዓ እዚዩ እቲ መንገዲ ማለት እዩ ካብታ ኤማ ዝበላ ሰንሰለት ግን ኣይትብተኽን እታ ኤማ ዝበላ ብሓንቲ ስቴፕ ወይ ብክልተ ስቴፕ ትዓቢ ጥራይ ማለት እዩ ካብቲ ከተማታት ናብቲ ሃገራዊ ትኸይድ ካብቲ ሃገራዊ ከዓ ናብቲ ኣህጉራዊ ነናሃገርካ ወኪልካ ትራኸብሉ ዝተፈላለዩ ባይታታት ኣሎ ብዘይ ምርኻብ በኣካል ኣብኡ ከለኻ ብሶሻል ሚድያ ብስካይፕ ክትራኸብ ትኽእል ኢኻ ብዝተፈላለየ ካልእ መንገድታት እውን ካብኡ ሓሊፉ ተሪፉ ግን ብዙሕ ኣለና ሪሶርስስ ኣለና ፋይናንስ ኣለና ከምቲ ዝረኣኽዮ ማለት እዩ ኣብዚ ናይ ጀኔቫ ግዜ ዝገበርናዮ ፋንድሬይዝ ማለት እዩ ከምኡ ተገይሩ ዋዕላ ናይ ደለይቲ ለውጢ ኤርትራ ተሰሪዑ ናይ ወከልቲ ኣኼባ ክካየድ ይኽእል እዩ ካብዚ ኣኼባ እዚ ካብዚ ዋዕላ እዚ ድማ ናይ ወከልቲ መሪሕነት ክምረፅ ዘይክእለሉ ኣብነት የለን ወይ ከዓ ዘይክእለሉ ነገር ምክንያት የለን ማለት እዩ ዝብርኢቶ ኣለኒ ጥራይ ንዕኡ ክኸውን ግን ካብ ታሕቲ ክንጅምሮ ኣለና እቲ ምውዳብ ካብ ታሕቲ ኣኼባታት ክስራሕ ኣሎ ማለት እዩ ኣብ መወዳእታ ከም መጠቃለሊ እዚ ክኸይድ ዝቐነየ ኮስኳስና ይኣክል ክነውሕሶ ብዝከኣለና መጠን ክንሰርሕ ንክእል ኣለና ዝኾነ ይኹን ሰብ ዋላ ኖሚኔት ኣይገበር ዋላ ሰብ ኣይፀውዓዮ ባዕሉ ንነብሱ ኖሚኔት ገይሩ ባዕሉ ንንሱ ሓፂዩ ቪድዮ ክሰርሕ መፀዋዕታ ክቐርብ ይደሊ እዛ መፀዋዕታ እዚኣ ኤማ እንተዘቕርባ ደስ ዝበለኒ ነይሩ ግን ኣብ ክንድኡ ኮይና ክቐርባ ማንም ከምቲ ኤማ ዝበሎ እዚ መፀዋዕታ እዚ ንኩሉ ኤርትራዊ ዝምልከት ስለዚ ኣይተሓፀኹን ኢልካ ቪድዮ ደይ ምስራሕ ክህሉ የብሉን ማንም ሰብ ነብሱ ባዕሉ ሓፂዩ ሓላፍነት ስለዝኾነ መልእኽቱ ከጋውሕ መልእኽቱ ከመሓላልፍ መፀዋዕታ ክቐርብ ይደሊ ሕጂ እውን ይኣክል እንዳረኣኻ ስቕታ ይኣክል ንበለፅ ይኣክል ንይጥዓመኒ ኢልካ ካብ ሓላፍነትካ ምህዳም ይኣክል ካብ ጉዕዞ ንለውጢ ካብ ቃልሲ ንለውጢ ምሕካል ሃየ ኤርትራውያን ኣብ ሓባራዊ መኣዲ ንምፃእ ኣብ ሓደ ንምፃእ ሓደ ናይ ሓባር ፀላእ ኣለና ንዕኡ ንምስዓር ንዕኡ ንምግጣም ዝፈላለየና ዝኾነ ምክንያት የለን ኣብ ቅድሚኡ ዝመፅእ ዝኾነ ይኹን ጋራዳ ሓፁር የብልናን ስለዚ ንዕኡ ንምስዓር ዝኾነ ይኹን ዋጋ ንኽፈል ኩሉ ዓይነት ዋጋታት ከፊልና ኣብ ሓደ መስመር መፂና ኪንኡ ዝኸይድ ንኺንኡ ገዲፍና ኣብዛ ሰዓት እዚኣ ግን ኣብ ሰዓት ስምረትን ሰዓት ሓድነትን ግብራዊ ዝኾነ ልባዊ ሓድነት ከነማልእ ብትሕትና ይሓትት ሙሉእ ህዝቢ ኤርትራ ድማ ፅቡቕ ዘበለ ሰናይ ዘበለ ራህዋ ዘበለ ምና ማለት እዩ ሬድዮ ኤረና ጨንፈር መደብ መንስያት ብልቢ የመስግነኩም ነዚ ዕድል ስለዝሃብኩምና ምናልባት ንኤማ ክቦ ከም ካልኣይ ዓድላ መወዳእታ ክቦ ማለት እቲ ፃውዒቱ ከቕርብ ብፍሉይ ኣብ ውሽጢ ዓዲ ዘለው መንእሰያት ከምኡ እውን ንሓይልታት ማለት እቲ ኣብ ግዱድ ዕስክርና ኣብ ትሕቲ እቲ ስርዓት ዘለው ሓይልታት ምክልኻል ኤርትራ ፃውዒቶም ብፍሉይ ከማኽበረትካ ኣብ እስር ቤታት ኣብ ኣፍ ደገ እስር ቤት እሱራት ዝሕልው ዘለው ከም እሱራት ማለት ከም ሓለውት እሱራት ኮይኖም ተመዲቦም ዘለው ተገዲዶም ገሊኦም እውን ብፍትወቶም ኮይኖም ማለት ብፍትወት እኳ የለና ብኤርትራ ግን እቲ ዝገብርዎ ነገራት ግን ገሊኡ ካብ ናቶም ፐርሰናሊቲ ዝብገስ እዩ ስለዚ ኤማ ሓወይ እዛ ዓድል እዚኣ ክበካ እንታይ ዓይነት ፃውዒት ክተቕርበሎም ትደሊ ኣብ ውሽጢ ዓድን ዘለው መንእሰያት ለውጢ ዝደልዩ ዘበሉ ከምኡ እውን ኣብ ምክልኻል ዘለው መንእሰያት ወል ሓያል እዩ ኣብ ትሕቲ ግደፍ ኮንካ ክትገብር ግን ኣነ ለበዋናተይ ምናልባሽ ከምዚ ሕጂ ንሪኦ ዘለና ምንቅስቃሳት ኣብ ውሽጢ ኣሎ ባዕተ ኤርትራውያን ተንቀሳቂሶም ኣለው ብዝኾነ መንገዲ በቲ ንሶም ዝጥዕሞም መንገድታት ገይሮም ሓበሬታታት ክህብዎም ከም ዝኽእሉ ምኔ ብሕልፊ ሰራዊት ናይ ኤርትራ ብምሉእኻ ናብ ህዝብኻን ናብ ኣሕዋትካን ብረትካ ኣይተቕንዕ እንት ዝበልኪኦም ኣብ ኣፍ ደገ ናይ እስር ቤታት ሓለዋታት ዘለዎ ከዓኒ ነቶም
أحواتكم أبواتكم من أديتاتكم من أوش تزلوا أي تشكون لهم على متن بخمي من قد خواتوا لزقولوا سيزبخم تحرابيركم مستم بحجز موتوكم زي تعرف على حصر جزي سامعكم حلناهم صراحة نختصرحوا من لكم أبتا أنتوي سمهرنا زبطاني أتي ناي تشالنج تصوعيت رسعية أمبر قريبة يعني رئيس سمهرينو كتزبلتو دنا تيوزي تصوعيت هاي الليل تصوعيت الليل نقرأ يكونوا كلها إريتراوية مولا عالم تركب بعلكم واتيكم رئيتكم هابو من الواش حدا سبات لايف كتقبروا تدلي تقولوا لايفكم كتقبروا أي تقولون تدليهم ريكارد بوست كتقبروا تقولون كم حابر يتابعوا مزعج سب لايف زي واتينا دين قال ملا قبل تسمعوا لايف يكون لايف كتقبر تحر عامل لك لايف لكن تليفونكم ما يمكن مهم غيركم ريكارد ديركم لحكم بحدش بوست كتقبروا تقولوا بزا قطعم كحبركم دلي أجيكم أجبنا قريبنا هنا يغني لي كبرات هاي شيء سمهار كمون إما أزيو سفيحين مالت نصور نزخنا مباحال نايمن سياتيو نحنا أزي خمس كناكم دلي أبقال أقاد آمي كم نرخب رجس أينا إيه بشم مدمن سيات كمون بشم راديو إيرنا أزي خمس كناكم دلي يغني النخبير هفت يغني النخبير زي دمت راديو إيرنا زخبركم تخاتلتي مدب من اسيات ام مدبنا نزلكم حتى يكون رؤيتو ويون كتساتفو مستدليو بإيميلنا radioirana@gmail.com ويدما بقص تليفوننا 00 49 71 61 50 77 624 كتوكسونا بخبري نعدموكم نلومي زبلنا مدبات كم استخاتلكم وإنيرو عجبكم كتكونوا تسفانا قبرنا مسترفو مدوات ريدي إيرنا نحدقكم كساب زمت حموس سلام كنا إذاعة إيران الدولية صوت أريتري مستقل راديو إيرنا ناصا دمص إرتراويان